ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ዶክተራት ኣብ ስቱድዮ? መደብና ንጅምር ኣለና። ናይ ሎሚ ዛዕባ ዶክተራት ኣብ ስቱድዮ ከም ኣብ ማዕከናት ዜናና ትከታተልዎ ዘለኹም ንለበዳ ሕማም ኮሮና ቫይረስ ዝምልከት እዩ ክኸውን። ዕዱም ጋሻና ዶክተር ምስማይ ገብረ ህይወት እዩ። ዶክተር ምስማይ ገብረ ህይወት ኣብ ሚኒስትሪ ጥዕና ኣማኻሪ ሚኒስተር ኮይኑ፣ ነዚ ናይ ሎሚ ዶክተራት ኣብ ስቱድዮ ተበፂሑ ዘሎ ሓበሬታ ከምኡ እውን ብዛዕባ እዚ ሕማም ዘሎ ኣስተምህሮ ክህበና እዩ። ዶክተር ምስማይ፣ ዕድሜና ኣኽቢርካ ምምጻእካ ብስም ተኸታተልቲ እዚ መደብ ብልቢ ኣመስግነካ። ኣብ ዝሓለፈ ዶክተራት ኣብ ስቱድዮ ይኹን ኣብ ካልእ መደባት ናይ ሚኒስትሪ ዜና ብዛዕባ ኮሮና ቫይረስ ቀጻሊ ንቕሓት ናይ ህዝቢ ክብ ንምባል ይስራሕ ኣሎ። መእተዊ ክኾነና ብዛዕባ ኮሮና ቫይረስ እንታይ ምዃኑ ክንዛረብ፣ ድሕሪኡ ኣብቲ እዋን ሕቕፎ ዝበሃል እንታይ ምዃኑ፣ እቲ ምልክታት ናይ ሕማም ኮሮና ቫይረስ እንታይ እዩ፣ ብኸመይ ካብ ሰብ ናብ ሰብ ይመሓላለፍ፣ ኣብ ገዛ ናይ ምጽናሕ ትእዛዝ ተዋሂቡ ኣሎ ብመንግስቲ፣ እዚ እውን ብኸመይ ይትግበር፣ ንዕኡ ዘይምትግባር ዘለዎ ሳዕቤን እንታይ ከም ዝመስል ኣስፊሕና ክንዘራረብ ኢና። ስለዚ እቲ መድረኽ ናባኻ እዩ። የቐንየለይ። ኮሮና ቫይረስ ክንብል ከለና ሓደ ኮሮና ቫይረስ ካብ ዝበሃሉ ዓሌታት፣ ሓደ ዓሌት ናይ ቫይረስን ብዙሓት ቫይረስ እዮም። መብዛሕትኦም እንስሳታት እዮም ዘጥቅዑ። ካብኣቶም ግን ውሕዳት፣ ገለ ሸውዓተ ዝኾኑ ንሰብ የጥቅዑ። ሳሕቲ ድማ ካብ እንስሳ ብዝተፈላለየ መንገዲ ናብ ሰብ ይሰግሩ። ካብ እንስሳ ናብ ሰብ ምስ ሰግሩ ድማ እቲ ናይ ምክልኻል ዓቕሚ ወይ ቅድሚኡ ስለ ዘይፈልጦ እቲ ሰብነት ከም መጥቃዕቲ ክገብሩ ይኽእሉ ማለት እዮም፣ ወይ ለበዳ ክገብሩ ይኽእሉ ማለት እዮም። ኮሮና ቫይረስ ክበሃሉ ከለዉ ሕጂ ኣብ ማይክሮስኮፕ ክረኣዩ ከለዉ ከምዚ ዝረአ ዘሎ ኣብቲ መዞሪኦም ዊጥ ዊጥ ዝበለ ክስታይ ኣለዎም። ልክዕ ከምዚ ኮሮና ናይ ርእሲ ወይ ናይ ዘውዲ ዝመስል ቅርፂ ኣለዎም ኣብቲ ማይክሮስኮፕ ክረአ ከሎ። ስለዚ ኮሮና ስለ ዝመስሉ እቲ ኮሮና ናይ ግሪክ ቃል ኮይኑ እዚ ንርእሲ ዝግበር ኮሮና ወይ ናይ ልዕልታት ዝግበር ኮሮና ወይ ዘውዲ ዝመስል ማለት፣ ስለዚ ካብኡ እቲ ሽም መፂኡ። ስለዚ እቲ ነዚ ሕማም ዘምፅእ ኣብቲ መጀመርያ ውፅእ ምስ በለ ሓድሽ ኮሮና ቫይረስ ተባሂሉ እዩ ተፀዊዑ። ምክንያቱ ካብቶም ኮሮና ቫይረስ ቅድሚኡ ኣብ ሰብ ዘይተረኣየ ሕማም ስለ ዝነበረ፣ ኣብ ሰብ ዘይተረኣየ ቫይረስ ስለ ዝነበረ፣ ኮሮና ቫይረስ፣ ሓድሽ ኮሮና ቫይረስ ተባሂሉ ወፂኡ። ሓድሽ ኮሮና ቫይረስ 2019 እቲ ቫይረስ ማለት እዩ። ብድሕሪኡ እቲ እሱ ደስዕቦ ዘሎ ሕማም ድማ ኮቪድ 19 ኮሮና ሕማም ኮሮና ማለት CO ኮሮና ክኾን ኣሎ ማለት እዩ። እቲ VI ቫይረስ፣ እቲ ዲዚዝ ኮይኑ ኮቪድ ሕጂ ሕማም ኮሮና ቫይረስ ይኾን ኣሎ ማለት እዩ። እቲ 19 ከዓኒ መጀመርያ ግዜ ኣብ 2019 ተቐልቀለ ማለት እዩ። ስለዚ ኮቪድ 19 ክንብል ከለና እቲ ነቲ ሕማም ኢና ዝምልከት ማለት እዩ። እቲ ኮሮና ቫይረስ ክንብል ከለና ድማ ነቲ ቫይረስ ነመልክት ኣለና ማለት እዩ። እቲ ዘጥቅዖ ኣካል ሰብነት ታሕተዋይ ክፋል ሳምቦ እዩ። ስለዚ ታሕተዋይ ክፋል ስርዓተ ምስትንፋስ እዩ ማለት እዩ። ስለዚ ሓደ ካብቶም ናይ ስርዓተ ምስትንፋስ ዘጥቅዑ፣ ብፍላይ ድማ ታሕተዋይ ስርዓተ ምስትንፋስ ዘጥቅዕ ቫይረስ እዩ ማለት እዩ። ሕጂ ፓንደሚክ ወይ ለበዳ ክንብል ከለና ምስኡ ንምውድዳር ኢንደሚክ ንብሎ ዲዚዝ ወይ ስፋን ንብሎ ሓደ ልሙድ ተርእዮ ናይ ሕማም፣ ሓደ ሕማም ኣብ ሓደ ዞባ፣ ኣብ ሓደ ቦታ ወይ ኣብ ሓደ ሃገር ልሙድ ዝረአየሉ መጠን እዚ ኩሉ ሳዕ ዝረአ እንተ ኮይኑ ኢንደሚክ ንብሎ፣ ስፋን ንብሎ ማለት እዩ። ንኣብነት ዓሶ ክሳብ ዝቐረባ ግዜ ኣብ መብዛሕትኡ ቦታታት ሃገርና ኢንደሚክ ዝነበረ፣ ኩሉ ግዜ ዘሎ፣ ዓመት ዓመት ዘሎ ሕማም፣ ኩሉ ግዜ ዘሎ ሕማም እዩ ማለት እዩ። እዚ ኩሉ ግዜ ዘሎ ሕማም ኣብ ገለ እዋን ንላዕሊ ብብዝሒ እንድሕር ደኣ ተራእዩ፣ እቲ ግራፍ ንላዕሊ እንድሕር ተወንጭፉ ማለት እዩ። እዚ ለበዳ ንብሎ፣ ኢፒደሚክ ንብሎ ማለት እዩ። ሕጂ ኢፒደሚክ ወይ ለበዳ ክንብል ከለና ብደረጃ ዞባ ክኸውን ይኽእል፣ ውሱን ቦታ ክኸውን ይኽእል፣ ብሃገር ከተት ወይ ንመላእ ሃገር እውን ክሕብል ክኽእል ማለት እዩ። ስለዚ ኣብ መወዳእታ 2019 ኣብ ዲሰምበር፣ ኣብ ታሕሳስ 2019 ሕጂ ከምዚ ዓይነት ለበዳ ኣብ ቻይና ተራእዩ ማለት እዩ። ስለዚ ሕጂ ኣብ ቻይና ተሓፂሩ ኣብ ዝነበረሉ እዋን ንቻይና ኢፒደሚክ እዩ ማለት እዩ። ናይ ሃገር ብሃገር ደረጃ ዘሎ ኢፒደሚክ እዩ ማለት እዩ። እዚ ኢፒደሚክ ብደረጃ ሃገር ወይ ብደረጃ ዝኾነ ዞባ ዝረአ እንተ ደኣ ኣብ ብዙሓት ሃገራት ወይ ኣብ መላእ ዓለም እንተ ደኣ ሸፊኑ ኢፒደሚክ ምዃኑ ተሪፉ ለበዳ ምዃኑ። ለበዳ፣ ኩሉ ለበዳ ሕጂ ኣህጉራዊ ለበዳ ክኸውን። ብእንግሊዝ ሕጂ ፓንደሚክ ክኸውን ኣሎ ማለት እዩ። ስለዚ ፓንደሚክ ክንብል ከለና ኣህጉራዊ ለበዳ ማለት እዩ። ኢፒደሚክ ክንብል ከለና ብደረጃ ሃገር ወይ ብደረጃ ዞባ ዘሎ ለበዳ ማለት እዩ። ኦኬ። ሕጂ ለበዳ ክንብል ከለና ብልምዲ እዚ መዓት ዝበሃል ማለት እዩ። ኣብ ሃገርና ንነዊሕ ግዜ ብዙሕ መዓታት ኣይረአን እዩ። ኣብ ብዙሓት ሃገራት ግን ውሕጅ ዕልቕልቕ ይፍጠር፣ ወይ ከምዚ ማይ ያሂ ዝበሃል ዓይነት ብዙሕ ማይ ይፍጠር፣ ህቦብላ ይፍጠር፣ ወይ ብናይ ውግእ ከተማ ምሉእ ይድብደብ፣ ወይ ነዊሕ ቦታ ዝገብር ናይ ሓዊ ቃጸሎ ይፍጠር። ከምዚ ዓይነት ነገራት ሕጂ እቲ መዓት ወይ ዝቐዝፍ ነገር ኢልና ንጽውዖ ማለት እዩ። ብሓፈሽኡ ሕጂ ለበዳ ቀዛፊ ክኸውን ይኽእል ማለት እዩ። ክኸውን ይኽእል፣ ከይከውን ይኽእል፣ ከምቲ ኩነታቱ ግን ሓደ ካብቶም ዲዛስተር ንብሎም ወይ መዓት ንብሎም ክኸውን ይኽእል ማለት እዩ። ሕጂ እዚ ብካርቱን ብመስሓቕ ዓይነት ዝተበለ ሕጂ ኣብዚ ድሕሪ ርኢና ሓደ ጎቦ ኣሎ፣ ኣብዚ ኸኣ ሓደ ዓቢ እምኒ ኣሎ፣ መገራሕቲ ማለት እዩ። ስለዚ እዚ ኣብዚ ዘሎ ሰብ ድልዱል ዝመስል፣ ምስዚ ኣብዚ ዘሎ ደንጎላ ኣወዳዲርካ ግን ተኣፋፊ፣ ቨልነረብል ክኸውን ይኽእል ማለት እዩ። ስለዚ እዚ እምኒ እዚ ሓደገኛ እዩ ማለት እዩ። እዚ ኣብዚ ዘሎ ሰብ ከኣ ነዚ ሓደገኛ ዝኾነ ነገር እዚ ተኣፋፊ ክኸውን ይኽእል፣ ሓበሬታ እንተ ደኣ ዘይብሉ ማለት እዩ። ብዛዕባ እቲ ቦታ ከምኡ ከም ዘለዎ ልሙድ ኣፍልጦ እንተ ደኣ ዘይብሉ፣ ሓበሬታ እንተ ደኣ ዘይብሉ፣ ብገርሁ እንተ ደኣ ኮይኑ፣ እዚ ሕጂ መቕዘፍቲ ክፈጥር ይኽእል ማለት እዩ። እቲ ደንጎላቲ እንተ ደኣ ወዲቑ፣ እቲ ሰብ እንተ ደኣ ጸኒሑ፣ ነቲ ሰብ ክቐትሎ እዩ። እዚ ሕጂ መዓት ወይ ዲዛስተር ንብሎ ማለት እዩ። ሕጂ እንተ ደኣ እዚ ሰብ ሓበሬታ ረኺቡ፣ ዋላ እውን ኣብ መወዳእታ ሰዓት ጠፋእካ መደረጋሕ ይወድቕ ኣሎ ዓይነት ኣውያት እንተ ደኣ ሰሚዑ ክሃድም ይኽእል እዩ። ሕጂ ናይ መወዳእታ ሰዓት ምሉእ ድልውነት፣ ኣቐዲሙ ዝጸንሐ ድልውነት ዋላ እንተደይኮነስ፣ ነብሱ ከድሕን ዝኽእለሉ ድልውነት፣ ደረጃ ድልውነት ይህልዎ ማለት እዩ። ካብዚ ዝሓሸ ግን እንተ ደኣ ኣቐዲሙ እቲ ቦታ መገራሕታ ከም ዘለዎ እንተ ደኣ ፈሊጡ፣ ንነብሱ ከዕቁበሉ ዝኽእል መንገዲ ክፈጥር ይኽእል ማለት እዩ። እዚ ሕጂ ኣብዚ ነብሱ ከዕቁበሉ ኢሉ ዝሓሰቦ ሓደ መዕቆቢ ገይሩ ኣሎ ማለት እዩ። እዚ መዕቆቢ እዚ ሕጂ ናይዚ መዕቆቢ እዚ ጸገም እንተ ደኣ ብግቡእ እዚ ተጸኒዑ ደይተገይሩ፣ እዚ እንተ ደኣ ኣብዚ ድመጽእ ረጽሚ ነቲ መዕቆቢ ዝሓሰቦ ክጭፍልቖ ከፍርሶ ዝኽእል ኮይኑ፣ እቲ ካብቲ ሓደጋ ኣይወጸን ኣሎ ማለት እዩ። እንተ ደኣ ፎኪስ ኮይኑ እቲ እምኒ ኣብኡ ወይ ከዓ ተሪር እንተ ደኣ ኮይኑ እቲ መዕቆቢኡ ግን ከዕቁቦ ይኽእል። ስለዚ ነዚ ብዝያዳ ኣጽኒዑ፣ እንታይ ዓይነት መግራሕታ እዩ ዘሎ፣ ኣብዚ ምድሪ ምስ ወደቐ ክሳዕ ክንደይ ከንኮራሩ ይኽእል ወይ ክፍርሻሕ ድዩ፣ ነዚ ኣጽኒዑ እቲ ቦታ ኸ ናበይ ገጹ ክኸይድ ይኽእል ኣጽኒዑ እንተ ደኣ መዝሓሊ ዝኾን ክፉት ቦታ ገይሩ ከዓ ሙሉእ ብሙሉእ ካብቲ ሓደጋ ክድሕን ይኽእል ማለት እዩ። ስለዚ እቲ ኩሉ ሳዕ መቕዘፍቲ ወይ መዓት ክህሉ ከሎ እንተ ደኣ ቀዲምና ተዳሊና ጸኒሕና ካብቲ ሓደጋ ናቱ ሳዕቤን ኣዚና ከነቕልሎ ብደይ ዝኾነ ሳዕቤን ክንወጽእ ንኽእል ማለት እዩ። እዚ ሕጂ ክረአ ከሎ ማለት እዩ። ስለዚ ጽቡቕ። እዚኣ ኣዝያ ኣገዳሲት እያ፣ እታ ብካርቶን ጌርካ ደምጸኻያ። ኩሉ ግዜ ተዳሊኻሉ ዝጸናሕካ፣ ኣጽኒዕካዮ ዝጸናሕካ ንምድላውን ነቲ ትዳለወሉ ዘለኻ መጽናዕቲ ዝተሰነየ እንተ ደኣ ኮይኑ፣ ክትድሕን ትኽእል ኢኻ ማለት እዩ። ስለዚ ካብዚ ኣብ ዓለም ወሪዱ ዘሎ ከምኡ እውን ኣብ ሃገርና ዝረኣይ ዘሎ ናይ ለበዳ ናይ ኮሮና ቫይረስ ከመይ ጌርና ክንከላኸል የኽእለና ንምባል እዩ። ሓራይ ጽቡቕ። ሕጂ ኣብቲ ሞያዊ ነገር ክንምለስ፣ እዚ ቫይረስ እዚ እዋን ሕቕፎ ኣለዎ ማለት፣ እቲ ምልክታት ናይ ሕማም ኮሮና እንታይ እንታይ እዩ ዝመስል? ኣብ ክንደይ እዋን እዩ ሓደ ሰብ ምልክት ዘርኢ? ከምዚ ሓድሽ ንከታተሎ ዘለና እውን እቲ ሕማም ዝመሓላለፈሉ ኣገባብ ገና ኣብ መጽናዕቲ እዩ ዘሎ። ሓድሽ መጽናዕቲ እውን ንሰምዕ ኣለና፣ ክሳብ ብትንፋስ እውን ናይ ምትሕልላፍ ተኽእሎ ከም ዘሎ። ስለዚ ኣብቲ ናይ እዋን ሕቕፎን ምስኡ ዝተኣሳሰር ናብአን መብርሂ ክትበና። ሕጂ እዋን ሕቕፎ ክንብል ከለና እቲ ሕማም ኮሮና፣ ሓደ ሰብ ነቲ ሕማም ኮሮና ቫይረስ እንተ ደኣ ሒዝዎ፣ በቲ ሕማም እንተ ደኣ ተለኺፉ፣ ካብታ ዝተለኽፈላ መዓልቲ ጀሚሩ ክሳብታ ምልክት ናይ መጀመርያ ሓበሬታ ወይ ምልክት ዝርእየላ ዘሎ ግዜ፣ እዚ እዋን ሕቕፎ ንብሎ ማለት እዩ። ስለዚ እቲ ቫይረስ ኣብ መስርሕ ምብዛሕ ኣሎ፣ ኣብ ምድላው ኣሎ። ስለዚ እቲ ሰብ ተለኺፉ ኣሎ፣ ግን ከኣ ዝኾነ ምልክት ኣየርእን፣ ኣብ መስርሕ ኣሎ ማለት እዩ። ሕጂ ብገምጋም ክረአ ከሎ፣ እቶም መብዛሕትኦም ሕሙማት ካብ ተለኽፍሉ ግዜ ክረአ ከሎ ኣብ 5 ክሳብ 6 መዓልታት እዩ እቲ ዝበዝሐ ምልክታት ዝረአ። ስለዚ ሕቑፎ ናይ ኮሮና ቫይረስ ካብ 5 ክሳብ 6 መዓልታት ኮይኑ እቲ ገምጋም፣ እቲ ዝርግሐኡ ግን ካብ 2 ክሳብ 10 ኣቢሉ እዩ ዝዝርጋሕ ማለት እዩ። ስለዚ ከዓ 14 መዓልቲ እንተ ደኣ ሂብካስ፣ 4 መዓልቲ ካብቲ ንግምቶ ዝነውሐ፣ 4 መዓልቲ ኣዚድ ኣቢልካ እንተ ደኣ ተገሊሉ እቲ ሰብ ኣብቲ እዋንቲ እንተ ደኣ ከይተሓዘ ጸኒሑ ቅድሚኡ ኣይተሓዘን ኢልካ ክሕሰብ ከኣል ማለት እዩ። ስለዚ ሓበሬታታት ክበሃል ከሎ ሕጂ ቅድም ዋላ ተታሒዞም ከለዉ ሓበሬታ ዘየርእዩ ኣለዉ። ብዙሓት ሓበሬታ ኣየርእዩን እዮም። ነቲ ሕማም ይፃወርዎ፣ ፍፁም ሓበሬታ ከይረኣዩ ቁሩብ ቀጨውጨው ክብሎም ይኽእል። እንተደይ ኮይኑ ግን ሓበሬታ ኣብ ሰዓል፣ ኣብ ረስኒ፣ ኣብ ሕፅረተ ትንፋስ ከይበፅሑ ዝድሕኑ ኣለዉ። እዚኦም ብዙሓት እዮም። 30 ሚእታዊት ኣቢሎም ይግመቱ ማለት እዩ። ስለዚኦም ምልክት የብሎምን፣ ከተሓላልፉ ይኽእሉ እዮም። ምትሕልላፎም ማዕረ እቲ ሕሙም ክኸውን ኣይክእልን እዩ። ሰዓል የብሎምን፣ ካልእ ጣሽሚ የብሎምን፣ ብዝሒ እቲ ቫይረስ እውን ክህልዎም ኣይክእልን እዩ። ግን ዋላ ብውሑድ መጠን ይኹን ከተሓላልፉ ይኽእሉ እዮም፣ እዞም ምልክት ዘየርእዩ ማለት እዩ። ካልኣይ ኣብተን 5 6 መዓልታት ዘሎ ግዜ እውን እቲ ተለኺፉ ዘሎ ሰብ ገና ኣብ ምልክት ከይበፅሐ ከሎ፣ ማለት ንነብሱ እውን ከም ዝሓመመ ከይፈለጠ፣ ሰባት እውን ክፈልጥዎ ኣይክእሉን እዮም ማለት እዩ። ኣብቲ ግዜ እቲ እውን ቁሩብ ሕማም ክሕልፍ ይኽእል እዩ ማለት እዩ። ስለዚ ካብቶም ምልክታት ዘርእዩ ወይ ከዓ እቲ እዋን ሕቑፎ ዝሓለፎ ሰባት እታ ቀንዲ ምልክት ሰዓል እያ ማለት እዩ። ምክንያቱ ናይ ስርዓተ ምስትንፋስ ሕማም ስለ ዝኾነ ማለት እዩ። ሰዓል ሕጂ 2 ሲሶ ደረቕ ሰዓል እዮም ዘርእዩ፣ 1 ሲሶ ዓኽታ ዘለዎ የምፅኡ ማለት እዩ። ስለዚ ዝበዝሐ ሰዓል ኮይኑ ደረቕ ሰዓል እዩ ማለት እዩ። እታ ካልኣይቲ ረስኒ እያ። ስለዚ ኣብ ፈለማ 44 ሚእታዊት ረስኒ የምፅኡ። ደሓር ግን ግዜ ተሂብካዮም መብዛሕትኦም ዳርጋ 80 ሚእታዊት ረስኒ የማዕብሉ እዮም ማለት እዩ። እንተ ደኣ እቲ ሕማም ማዕቢሉ ሕፅረት ትንፋስ ይገብረሎም ማለት እዩ። እዚ ናብ ኒሞንያ ገፁ ክኸይድ ከሎ ማለት እዩ፣ ክብርትዕ ምስ ጅምር እዩ። እዚ 19 ሚእታዊት ኣቢሎም እዮም ኣብዚ ደረጃ እዚ ዝበፅሑ ማለት እዩ። ስለዚ እተን ቀንዲ ምልክታት ሰዓል፣ ረስንን ሕፅረት ምትንፋስን እዮም ማለት እዩ። ሕጂ ምስ ልሙዳት ካልኦት ምልክታት እውን ኣለኹም ዝበልካዮ ማለት እዩ። ተመሳሳልነቱ ሕጂ ምስ ከቢድ ጉንፋዕን እዚ ናይ ኮሮና ቫይረስን ኣብ ብዙሕ ነገራት ተመሳሳልነት ኣለዎ ማለት እዩ። ብዝያዳ ድማ ምስ ኢንፍሉዌንዛ ዝጅመር እዚ ናይ ፍሉ ዝበሃል ሕማም ኣሎ ማለት እዩ። ስለዚ ኣብ ሃገርና ናይ ሕማም ኢንፍሉዌንዛ ልሙድ ኣይኮነን፣ ግን ኣብዚ ምዕራባዊ ክስታይ ብፍላይ ኣብ ክራማት፣ ክረምቲ እዚ ናይ በረድ ዘለዎ ቁሪ ዘለዎ ግዜ፣ እዚ ናይ ሕዳር፣ ታሕሳስ፣ ጥሪ፣ ለካቲት ዘሎ ግዜ፣ ኣብቲ ግዜ እቲ ሕጂ ኣብ ሙሉእ ናይ ምዕራባውን እዚ ናይ ኤሽያን ዘሎ ልሙድ እዩ ማለት እዩ። ስለዚ ሽዑ እዚ ልሙድ ሕማም ስለ ዝመፅእ ብዙሓት እዩ ዝቐትል። ነዚ ንኸይገብር ሕጂ ክታበት ስለ ዘለዎ ኣቐዲሞም ይኸትቡ ማለት እዩ። ስለዚ ሕጂ ነዚ ድመሳሰል ብመልክዕ ክረአ ከሎ፣ ስለዚ ረስኒ ኣብ ኮሮና ቫይረስ ልሙድ እዩ፣ ኣብ ኢንፍሉዌንዛ እውን ልሙድ እዩ። ኣብ ጉንፋዕ ግን ኣዝዩ ተደበርቲዑ ብዙሕ ኣይረአን እዩ ማለት እዩ። ድኻም ኣብ ኮሮና ቫይረስ ሓሓሊፉ እዩ ዝረአ፣ ኣብ ጉንፋዕ እውን ሓሓሊፉ፣ ኣብ ኢንፍሉዌንዛ ልሙድ እዩ ድኻም ማለት እዩ። ሰዓል ኣብ ኮሮና ቫይረስ ልሙድ እዩ፣ 2 ሲሶ ደረቕ ማለት እዩ። ኣብ ጉንፋዕ ክረአ ከሎ ፎኪስ እዩ። ኣብ ኢንፍሉዌንዛ ክንከልና ልሙድ እዩ፣ 2 ሲሶ ደረቕ ማለት እዩ። እዚ እንጥሾ ምባል ኣብ ኮሮና ቫይረስ ሳሕት እዩ፣ ዳርጋ የለን። ስለዚ ኮሮና ቫይረስ ምስ ጉንፋዕ እንተደይ ተሓዊሱ በይኑ ንፁር ተደኣ ኮይኑ፣ ኣብ ገለ እዋን ላዕለዋይ ስርዓተ ምስትንፋስ እውን እንተደይ ኣጥቂዑ ሳሕቲ፣ ኣዝዩ ሳሕቲ ዳርጋ ደየለ ማለት እዩ። እንተደይ ኮይኑ እንጥሾ ምባል ልሙድ ኣይኮነን ኣብ ኮሮና ቫይረስ። ኣብ ጉንፋዕ እዩ ልሙድ፣ ኣብ ኢንፍሉዌንዛ እውን የለን። ኣብ ቅርጥማት ቃንዛ ሓሓሊፉ ይረአ፣ ኣብ ጉንፋዕን ኣብ ፍሉን ግን ልሙድ እዩ ማለት እዩ። ፀረርታ፣ እዚ ምምላእ ንፋጥ ኣብ ጉንፋዕ ልሙድ እዩ። ኣብ ኮሮና ቫይረስን ኣብ ኢንፍሉዌንዛን ግን ልሙድ ኣይኮነን። እዚ ምሕርሓር ጎረሮ ሓሓሊፉ ይረአ እዩ። ኣብ ጉንፋዕ ዝያዳ ልሙድ እዩ። ውፅኣት ሳሕቲ ዘጋጥሞም ኣለዎ ማለት እዩ። ኣብ ጉንፋዕ የለን። ሕማም ርእሲ ሓሓሊፉ ከጋጥም ይኽእል እዩ። ኣብ ጉንፋዕ ሳሕቲ እዩ ማለት እዩ ክብርትዕ ከሎ። ሕፅረት ምትንፋስ ኣለዎ ሓሓሊፉ ክሳብ 19 ሚእታዊት ማለት እዩ። ኣብ ጉንፋዕ ኣብኡ ዝበፅሕ ደረጃ የለን። ኣብ ኢንፍሉዌንዛ እውን ኣብኡ ዝበፅሕ ደረጃ የለን። ገለ ገለ ኣብዚ ሕጂ ሓድሽ ርእይቶታት ዝመፅእ ዘሎ መፅናዕትታት ዝጠቐስካዮ ዋላ ናይ ምጥዓም ወይ ናይ ምሽታት ስምዒታት ምንካይ እውን ዝተረኣየሎም ውሕዳት ኣለዉ። እተን ቀንዲ ግን ረስንን ሰዓልን እየን ማለት እዩ። ክብርትዕ ከሎ ከዓ ሕፅረት ምትንፋስ፣ እቲ እንጥሾ ምባል ሳሕቲ ወይ ዳርጋ ሳሕቲ ዳርጋ ደየለ ተደይ ኮይኑ ልሙድ ኣይኮነን ማለት እዩ። ፅቡቅ። ሕጂ ኣብዚኣ ከምዚ ክትጠቕሰን ዝፀናሕካ ዶክተር፣ እቲ ብዛዕባ ኮሮና ቫይረስ ወላ ባዕሉ WHO ዝጠቕስዎ፣ እቲ ካብ WHO ዝወሃብ ሓበሬታ ተዘይኮይኑ ካልእ ከም መወከሲ ኣይትጠቐሙሉ ይብል እዩ። ብብዝሒ ካልኦት ማዕከናት ወይ እውን ኣብ ሶሻል ሚድያ ተዳሪኻ ዝተፈላለየ እዩ እቲ ዝመፅእ እቲ ሓበሬታታት። ንኣብነት ሕጂ ቅድሚ ናብዚ ምእታውና ነዘን ነጥብታት እዚአን ይርእየን ነይረ ኣብ ኢንተርኔት። ብዛዕባ ኮሮና ቫይረስ ክጅምር እንከሎ ወይ ብኡ ዝተለኽፈ ሰብ ከም ብርቱዕ ቃንዛ ርእሲ ከም ዘለዎ ይጥቀስ እዩ። ኣብዚ ከዓ ከም ዝጠቕሶ ዘለኻ ንስኻ ከዓ ደሓን እቲ ሕማም ርእሲ ሲ ሓሓሊፉ ከም ዝረኣይ ሓሓሊፉ ጥራሕ ከም ዝረአ። ከም ዝረአ ትጠቅስ ነርካ እሞ ንምዝኽኻር እየ። ንምዝኽኻር፣ እዚ ሕጂ ናይ ዓለማዊ ውድብ ጥዕና እዩ። እወ፣ ልክዕ እሱ እቲ ሓበሬታስ ብኡ ክኸይድ ከም ዘለዎ እቲ ሰብ። ስለዚ ሕጂ ምንጪ ናይ ዓለማዊ ውድብ ጥዕና እዩ ማለት እዩ። ኣብ ሶሻል ሚድያ፣ ኣብ ኢንተርኔት ዝወፅእ ብዙሕ ከም መወከሲ ክውሰድ እዩ። ገሊኡ ከዓ ብናቶም ምኽንያት፣ ንግዳዊ ምኽንያታት ዘለዎም ኣሎ ማለት እዩ። ሕጂ እሞ ካብተን ቀንዲ ሕጂ ረስኒ እንድያ። ሕጂ ረስኒ ንመዐቀኒ ሕጂ ኣብ ብዙሕ ግዜ ኣብ ኤርፖርታት፣ ኣብ ካልእ፣ ኣብ መዕርፎ ነፈርቲ ይኹን ኣብ ካልእ ወደባት መእተዊ ቦታታት ናይ ዶባት ሕጂ ብዙሕ ግዜ ዝረአ ረስኒ ምዕቃን እዩ ማለት እዩ። እዘን መሳርሒታት እዚኣተን ሕጂ ብስካነር ንሪአን ኣለና ኣብ ቴሌቪዥን ኩሉ ግዜ ማለት እዩ፣ ወይ ከዓ ኣብ ኤርፖርት ከዓኒ ብማዕፆ ትመስል ሓሊፍካ ኣብ ኮምፒውተር ዝረአ ኢንፍራሬድ ማዕፆ በሪ ኣሎ ማለት እዩ። እዚ ሕጂ ኩሉ ረስኒ እዩ ዝዕቅን። ረስኒ ስለ ዝዕቅን ሕጂ ረስኒ እንተ ደኣ ኣሎ እሞ እቲ ረስኒ ብድሓር መርሚርካ ማለት እዩ ብኮሮና ቫይረስ ዝመፀ ክኸውን ይኽእል፣ ነቲ ሕሙም ከለልዮ እዩ ማለት እዩ። ረስኒ እንድሕር ዘይብሉ ግን ነዚ መሳርሒታት እዚ እቲ ሕሙም ጥዑይ እዩ ማለት እዩ። ስለዚ ንኣብነት ረስኒ ዘይብሎም ሰባት ጥዑያት ክኾኑ ይኽእሉ እዮም። ረስኒ ዘይብሎም ሰባት ኣብ እዋን ሕቑፎ ክህልዉ ይኽእሉ እዮም። ረስኒ ዘይብሎም ሰባት ሓበሬታ ዘየርእዩ ፈፂሞም ክኾኑ ይኽእሉ እዮም፣ ግን ከተሓላልፉ ዝኽእሉ። ዋላ እውን ርእሰይ ሓሚመ ወይ ብዝኾነ ምኽንያት መድሃኒት ፈውሲ ረስኒ ወይ ፈውሲ ርእሲ ዝወሰዱ እውን ክኾኑ ይኽእሉ እዮም ማለት እዩ። ስለዚ ኣብ ኤርፖርት ናብ ነፋሪት ክኣቱ ከሎ ወይ ናብ ካልእ ወደባት ናብ መራኽብ ክኣቱ ከሎ ወይ ብማኪና ብዶብ ክሓልፍ ከሎ በዚ መሳርሒታት ጌርካ ረስኒ ጥራሕ ትፈልጥ እምበር እቲ ሰብ ሕሙም ድዩ ኣይሕሙምን እዩ፣ ተሸካሚ ድዩ ኣይተሸካምን ድዩ፣ ጥዑይ ድዩ ኣይጥዑይን ድዩ ብምሉኡ ክነፅረልካ ኣይክእልን። ስለዚ ብዙሓት ክሓልፉኻ ይኽእሉ እዮም። ከመይ ገይሩ ብኤርፖርት ሓሊፉ ዝብል ሕቶታት መፅእ እዩ። ስለዚ እቲ መሳርሒ ባዕሉ ድሩትነት ከም ዘለዎ እዩ ማለት እዩ። ፅቡቅ። ሕጂ እታ ናብታ ቀንዲ ነጥቢ ንኣቱ ኣለና። እዚ ሕማም እዚ ካብ ሰብ ናብ ሰብ ብኸመይ ከም ዝመሓላለፍ እተን WHO ዘውፅወን ሓሙሽተ ነጥብታት ህልዋ እየን። ምስዚ ሓድሽ ተበፂሑ ዘሎ መፅናዕቲ እውን ከመይ እዩ እቲ ኣገባብ ናይ ምትሕልላፍ? ብሓፈሽኡ ሕጂ እዚ ተመሓላለፍቲ ንምሃል ብፍላይ ከዓ እዚ ናይ ስርዓተ ምስትንፋስ ተመሓላለፍቲ ሕጂ ብከምዚኣ ስርሉስ ኩርናዕ ጌርና ክንሪኦ ንኽእል ማለት ንኮሮና ቫይረስ ጥራሕ ዘይኮነ ንኩሉ ማለት እዩ። ስለዚ ጠንቂ ኣሎ ወይ ህዋስ ኣሎ። እዚ ሕጂ ቫይረስ ክኸውን ይኽእል፣ ባክቴርያ ክኸውን ይኽእል፣ ፋንገስ ክኸውን ይኽእል፣ ዝኾነ ጀርሚ ክኸውን ይኽእል ማለት እዩ። ሰብ ኣሎ፣ ኣከባቢ ኣሎ ማለት እዩ። እንደገና ከዓ ኣሰጋጋሪ ክኸውን ዝኽእል ባልዕ፣ ነፍሳት ወይ እንስሳ ኣሎ። እዚ ሕጂ ብሓፈሽኡ ሕማም ካብ ሰብ ናብ ሰብ ክመሓላለፍ ከሎ ናይዚአን ኩነታት ኢና ክንግምግም ዘለና ማለት እዩ። ሕጂ ኣብዚ ናይዚ ኮሮና ቫይረስ ተደኣ መፂና ኣሰጋጋሪ ባልዕ ነፍሳት፣ ሕጂ ንኣብነት ዓሶ ተመፂናስ ብጣንጡ እዩ፣ ጣንጡ ኣላ ኣብ መንጎ ማለት እዩ። ኣብ መንጎ ካብ ሰብ ናብ ሰብሲ ብጣንጡ ገይሩ እዩ ዝሰጋገር ማለት እዩ። ካልኦት እውን ከምኡ። ሕጂ ኣብዚ ናይ ኮሮና ቫይረስ ኣሰጋጋሪ የለን። ካብ ሰብ ትኽ ኢሉ ናብ ሰብ እዩ ዝሓልፍ። ምናልባት ኣብ ፅፍሕታት ስለ ዝፀንሐ እቲ ቫይረስ ክንትንክፎ ንኽእል ማለት እዩ። ዜሮ ዜሮ ግን ካብ ሰብ ናብ ሰብ እምበር ካልእ ኣሰጋጋሪ ዝኾነ ነፍሳት ወይ ባልዕ ወይ ዝኾነ እንስሳ የለን ማለት እዩ። እዚ ጠንቂ ኮሮና ቫይረስ ዝበልናዮ እዩ። ስለዚ ኮሮና ቫይረስ ሕጂ ካብ ሰብ ናብ ሰብ ከም ዝመሓላለፍ ርኢና ኣላ ማለት እዩ። እቲ ኣከባቢ ኣብዚ ብዙሕ ተራ ክህልዎ ክእል ማለት እዩ። ንሕዞ ኣቕሓ፣ ንሕዞ ኮምፒውተር፣ ንሕዞ ብዙሕ ነገራት ነገር እንተ ደኣ በቲ ቫይረስ ዝተበከለ ኮይኑ ኢድና እንተ ደኣ ኣብኡ ተበኪሉ ከዓኒ ክብክል ይኽእል ማለት እዩ። እቲ ካልእ ሰብ እዩ። ሰብ ሕጂ ክሳዕ ክንደይ ተኣፋፊ እዩ ኢልና ክንሓትት ንኽእል። ሰብ ነዚ ኮሮና ቫይረስ እዚ ኣቐዲሙ ስለ ዘይፈልጦ እቲ ብሕማም ዝተወርሰ ሕማም ናይ ምምካት ዓቕሚ የብሉን ማለት እዩ። ሓፈሻዊ ሕማም ናይ ምምካት ዓቕሚ ምስ ዕድሚኡን ምስ ኩነታት ጥዕንኡን ዝተኣሳሰር ሓፈሻዊ ሕማም ናይ ምምካት ዓቕሚ ክህሉ ይኽእል። ግን እቲ ሕማም ስለ ዝፈልጦ ሕማም ናይ ምፅዋር ዓቕሚ የብሉን። ምክንያቱ ሕማም ኣቐዲሙ ስለ ዘይፈልጦ ማለት እዩ። ክታበት እውን ቅድሚ ሕጂ ተኸቲቡ ኣይፍለጥን እዩ፣ ክታበት የለን ማለት። ስለዚ ሰብ ብሓፈሽኡ ከም ተኣፋፊ ጌርካ ክውሰድ ይከኣል ማለት እዩ። እቲ ቫይረስ ክንሪኦ ኢና ማለት እዩ። እዚኣ ሕጂ ናይ ጉንፋዕ፣ ናይ ከቢድ ጉንፋዕ። ሕጂ እዚ እንጥሾ እዩ ዘሎ፣ ሓያል እንጥሾ ማለት እዩ። ፅቡቕ ነገር ኣብ ኮሮና ቫይረስ ከምዚ ዓይነት ንጥሾ የለን። ከምዚ ዓይነት ንጥሾ የለን። ከምዚ ዓይነት ንጥሾ ተትነብር ነይሩ ክሳዕ ክንደይ ዝያዳ ሓደገኛ ምኾነ ክንርዳእ ንኽእል ማለት እዩ። እቲ ኣገባብ ግን እመሳሰል ማለት እዩ። እዚ ሕጂ ኣብ ከቢድ ጉንፋዕ እዩ። ንጥሾ ክብል ከሎ ሕጂ ኣብዚ እዞም ኣየሮዞል ንብሎም ደቀቕቲ ነገራት ኣለዉ ማለት እዩ። እዚኦም ሕጂ ካብ 10 ማይክሮሜትር ዝደቁ ኣዝዮም ደቀቕቲ ነገራት እዮም ዘለዉ። እዚኦም ሕጂ ልክዕ ጨና ክትነፍሕ ከለኻ እቲ ካብ ጨና ዝወፅእ ጨና ኣሎ ማለት እዩ። ኣብ መንጎ ግን ክወፅእ ከሎ ኣይረኣየካን። ምናልባት ትርካስ ክትርኢ ትኽእል ትኸውን ጠሊ፣ ክወፅእ ከሎ ግን ኣይረኣየካን እዩ ማለት እዩ። እቶም ኤሮዞል ንብሎም ልክዕ ጨና ክንፊፍ ከነብል ከለና ዝወፁ ዓይነት ማለት እዮም፣ ደቀቕቲ ነገራት ማለት እዮም። ካብኣቶም ፍሪ ዝበሉ እዞም ነጠብጣብ ንብሎም ርሕቕ ዝበለ ይኸዱ ማለት እዮም። እዚኦም ከዓ እቶም ነጠብጣብ ንብሎም ፍሊት ክንነፍሕ ከለና ዝረአ ተደኣ ኮይኑ ነጠብጣብ ዓይነት ከምፅእ ይኽእል ገሊኡ ማለት እዩ። ናይ ሕውስዋስ ናይ ኤሮዞልን ናይ ነጠብጣብ ክኾን ይኽእል ማለት እዩ። ስለዚ እዚኦም ከዓ ነቶም ነጠብጣብ ንብሎም ማለት እዩ። እዚ ኩሉ እዚ ሕጂ እንጥሸው ክብል ከሎ ሓደ ሰብ ዝወፅእ ብዓይንኻ ዘይረአ ብዙሕ ነገራት ምዃኑ እዩ ማለት እዩ። ሕጂ ሰብ ክስዕል ብሓፂሩ ሕጂ ብሓፈሽኡ ናይ ኮሮና ቫይረስ ጥራሕ ዘይኮነ ናይ ብስርዓተ ምስትንፋስ ዝመሓላለፉ ሕማማት ኣመሓላልፋ ከመይ እዩ እንተደኣ ኢልና፣ ሓደ ሰብ ክስዕል ይኽእል፣ እንጥሾ ክብል ይኽእል፣ ክዛረብ ይኽእል፣ ወይ ኮፍ ኢሉ ከዓ ብንቡር ከተንፍስ ይኽእል ማለት እዩ። ኣብዚ ግዜ እዚ ኣብ ኩሉ ትንፋስ ክወፅእ ማለት እዩ። ምስ ትንፋስ ከዓ እንተ ደኣ ሓሚሙ እቶም ኤሮዞል ንብሎም ኣዝዮም ደቀቕቲ ትሕቲ 10 ማይክሮሜትር ዝኾኑ ኣለዉ ማለት እዮም። እቶም ዓበይቲ ነጠብጣብ ከ ኣለዉ ማለት እዮም። ሕጂ ብሓፈሽኡ ክረአ ከሎ እቶም ዓበይቲ ነጠብጣብ ዝያዳ ርሕቀት ይኸዱ። ብፍላይ እንጥሸው ክብል ከሎ ሰብ ዝያዳ ርሕቀት ክኸዱ ይኽእሉ እዮም ማለት እዮም። ብሓፈሽኡ ሕጂ ገሊኦም ልዕሊ 6 ሜትሮ ዝኸዱ ኣለዉ ማለት እዩ። ሓደ ሰብ ክስዕል ከሎ እቲ ፍጥነት 10 ሜትር ናብ ሰከንድ እንተ ደኣ ከይዱ ክሳብ 2 ሜትሮ፣ ልዕሊ 2 ሜትሮ ክኸዱ ይኽእሉ ማለት እዮም። ክዛረብ ከሎ ወይ ስቕ ኢሉ ከተንፍስ ከሎ ከዓ ንደገ ከተንፍስ ከሎ ክሳብ 1.5 ሜትሮ ክኸዱ ማለት እዩ። እዚ ሕጂ ብሓፈሽኡ እዩ። ሕጂ ኣብ ናይ ኮሮና ቫይረስ እንተመፂእና፣ ኮሮና ቫይረስ ሕጂ መሸፈኒ ስብሓዊ ኣካል ኣለዎም። እቲ ኢንቨሎፕ ዝበሃል ስብሓዊ ዝኾነ እቲ ሊፒድ መሸፈኒ ኣለዎም ማለት እዩ። እዚ ስብሓዊ መሸፈኒ እዚ ሕጂ ከበድቲ ይገብሮም። ሕጂ ከበድቲ ስለ ዝገብሮም ከዓኒ ናብ ሜረት ከም ዝሰሓቡ፣ ብስሕበት ሜረት ከም ዝሰሓቡ ይገብሮም ማለት እዩ። ሕጂ እቶም ቀንዲ መተሓላለፍቲ ዋላ ዓበይቲ ነጠብጣብ እኳ እንተኾኑ ሓደ እንጥሾ የለን። እንጥሾ ስለ ዘየለ ሕጂ ነዊሕ ምኻድ የለን ማለት እዩ ክንድዚ። ካልኣይ እቲ ከበድቲ ስለ ዝኾኑ ከዓ ናብ ሜረት ይወድቁ ቀልጢፎም፣ ኣብ 1 ሜትሮ ይወድቁ ማለት እዩ። እቶም ኣየሮዞል እውን ብቐንዱ ናብ ኩሉ እውን ኣብ ንታሕቲ እዮም ዝወድቁ ማለት እዩ። ስለዚ ሕጂ እዚ ብሓፈሻዊ ናይ ሰዓላት ኮይኑ ኣብ ታሽሙ እንተ መፂና ኣብ ኮሮና ቫይረስ ኣብ ኣስታት 1 ሜትሮ ይወድቁ እዚኦም ማለት እዩ። ቅድሚ 1 ሜትሮ ይወድቁ። እንጥሾ እንተ ድብል ኮይኑ ምስ ካልእ ተሓዊሱ ቁሩብ ካብኡ ክዛየድ ይኽእል ማለት እዩ። ግን እንጥሾ የለን ማለት እዩ። ስለዚ ሕጂ እዚ እዩ እቲ ኣገባብ መተሓላለፊ ንብሎ ማለት እዩ። ስለዚ ሕጂ ባህርያት ናይ ኮሮና ቫይረስ ተደኣ ወሲድና ሓደ ኣዝዩ ተላባዒ እዩ። ሕጂ ካብ 40 እዋ፣ እታ ሚክሮፎን ደሓን ምልቕ ኢላትካ ኣላ። ደሓን ንዓኻ እውን መብረሂ ይኾነካ ክሳብ ንዓ ነስተኻኽላ። ዝኸበርኩም ተኸታተልቲ መደብና፣ ምስ ዶክተራት ኣብ ስቱድዮ ኢኹም ዘለኹም። ናይ ሎሚ ዛዕባ ዶክተራት ኣብ ስቱድዮ ንለበዳ ኮሮና ቫይረስ ዝምልከት እዩ። ዕዱም ጋሻና ዶክተር ምስማይ ገብረሂወት እዩ። ቁሩብ ኣዕሪፍናዮ ክንምለሰኩም ኢና። ምሳና ጽንሑ። ምስ ዶክተራት ኣብ ስቱድዮ ኢኹም ዘለኹም ክቡራትን ክቡራንን፣ ተመሊስናኩም ኣለና። ሓራይ ዶክተር፣ ንባህርያት ቫይረስ ኮሮና ጠቕሰልና ጸኒሕካ፣ ኣሕጽር ኣቢልካ ክትጠቕሰን እሞ ካብኡ ንተዓዘብቲ ከምኡ ንሰማዕቲ፣ ሕጂ እዚ ዝበልናዮ መሸፈኒ ኢንቨሎፕ፣ እዚ ስብሓዊ ሓደ ካብ ሰብ ናብ ሰብ ንኽላገብ፣ ኣብ ቆርበት ይኹን ኣብ ካልእ ንኽጣበቕ ዝያዳ ይሕግዞ። ሕጂ ኣዝዩ ተላባዓይ ይገብሮ ማለት እዩ። ዳርጋ ካብ 40 ክሳብ 70 ሚእታዊት ህዝቢ ክለክፍ ይኽእል ብቕልጣፈ ማለት እዩ። ስለዚ እዚ ብቐሊሉ ንኽጣበቕን ንኽላባዕን ይኽእሎ ማለት እዩ። ብኻልእ መንገዲ በቲ ሓደ ንስሕበት ከም ዝሰሓብ ይገብሮ። እንደገና እውን ንሳሙና፣ ማይን፣ ንኣልኮል፣ ንካልኦት ኣንጻህትን ኣምከንትን፣ ንሙቐት፣ ንጠሊ፣ ንብርሃን ጸሓይ፣ ንፋስ ወዘተ ድማ ተኣፋፊ ይገብሮ ማለት እዩ። ዋላ ኣብ ብዙሕ ነገራት ካብ ሰዓታት ክሳዕ መዓልታት ጸኒሑ ከም ዝተረኸበ ዝፍለጥ እንተኾነ፣ ብሓፈሽኡ ግን ተሓጺብካ ኣልኮል ደሪዝካ እቲ ምስቲ ማይን ምስቲ ሳሙናን ከም ዝራኸብ ን10 ሰከንድ ተደኣ ኣጽኒሕካዮ እቲ መሸፈኒ የልግስ ማለት እዩ። እዚ መሸፈኒ ተደኣ ልጊሱ ሕጂ ኣድማዕነቱ ይጠፍእ ማለት እዩ። ከም ድሞተ ክሕሰብ ይከኣል ማለት እዩ። ዋላ እውን ካብ ቀለሙ ህይወት ኣለዎ ተደይበልና። ብተወሳኺ ድማ ርኢና ኣለና እዚ ናይ ክብደት ምውሳኽ ማለት እዩ። ስለዚ እቲ ሓደ ባህርያቱ ኣዝዩ ተላባዒ እዩ። እቲ ካልኣይ ባህርያቱ ካብ ብዝሒ ብዙሓት ክቐትል ይኽእል እዩ። ምክንያቱ ኩሉ ሰብ ስለ ዝሕዝ፣ ንዝሓዞ ናይ ምቕታል ሓይሉ ግን ትሑት እዩ። እዚ ማለት ሕጂ ንኣብነት ተዓንቂፍካ ምውዳቕ ኣዝዩ ትሑት ዕድል ኣሎ። ኩሉ ህዝቢ ተተዓንቀፍ ግን እንታይ ምኾነ? ስለዚ ዋላ እቲ ዕድል ኣብ ሓደ እንተተሓተ ኣብ ሙሉእ ህዝቢ ግን ብብዝሒ ስለ ትትንክፍ እቲ ዝሃስዮ ቀሊል ኣይኮነን ማለት እዩ። እቲ ኣገባብ ዳርጋ ኩሉ ግዜ ዝበሃል ዝፀንሐ ማይ ምሕፃብ፣ ክትስዕል ከለኻ ምሽፋን፣ ኢድካ፣ ዓይንኻ፣ ኣፍንጫኻ፣ ኣፍካ ደይምትንካፍ፣ ዝኾነ ፅፍሒ ንጥቀመሉ ኩሉ ብኣልኮል ብመፅረዪ ብኣንፃህቲ ምፅራይ፣ እታ ቀንዲ ከዓ ምርሕሓቕ፣ እንተ ሓሚምካ ከዓ ካብ ገዛ ዘይምውፃእ ዝብል እዩ። ሕጂ ሓንቲ ካብተን ኩሉ ግዜ ክንርኢ እንደለና፣ ክንሕፀብ ከለና ሕጂ ኩሉ እቲ በናጅር፣ ሰዓት፣ ናይ ቃል ኪዳን ቀለበት ከነውፅኦ ክንክእል ኣለና ማለት እዩ። ደጋጊምካ ክትሕፀብ ኣለካ ንብል ኣለና። ደጋጊምካ ብሙሉእ ከተፅርዮ ኣለካ ንብል ኣለና። ከምቲ ብተደጋጋሚ ዝረአ ዘሎ እዚ ሕጂ ሰዓት ጌርካ፣ በናጅር ጌርካ፣ ቀለበት ቃል ኪዳን ጌርካ ክኸውን ኣይክእልን ማለት እዩ። እንተ ደኣ ከምኡ ጌርካ፣ እንተ ደኣ ደይውፂእካዮም መዕቆቢ ትገድፈሎም ኣለካ ነቶም ቫይረስ ዝተበከሉ ማለት እዩ። እንተ ደኣ ኣውፂእካዮ ንክትሕፀብ፣ ቀለበት ናይ ቃል ኪዳን ሃሊካ ንክትሕፀብ ኣውፂእካዮ፣ እንተ ደኣ ምስ ተሓፀብካ ተእትዎ ኮይንካ ከዓ ተበኪሉ ተልዩ መሊሽካ ንኢድካ እውን ትብክል ኣለካ ማለት። ስለዚ እቲ ዝሓሸ ኣብዚ እዋን እዚ ክሳዕ ዝበረዳ ዝሓልፍ ዋላ ሓንቲ ኣብ ኢድና ዋላ ሓንቲ ዘይምህላው እዩ ማለት እዩ። ደጋጊምካ ምሕፃብ ስለ ዘድሊ ዘሎ ማለት እዩ። እዚ ብማይን ሳሙናን ኢድካ ናይ ምሕፃብ ኣገባብ መስርሕ ብተደጋጋሚ ዝግለፅ ዘሎ ፍሉይ ነገር የብሉን። እንጥሾ ክንብል እንተኮይንና ብከምዚ እንጥሾ ክንብል ንኽእል፣ ግን እንጥሾ ዝብል ሰብ፣ ዝስዕል ሰብ፣ ረስኒ ዘለዎ ሰብ ምልክት ናይቲ ሕማም ከም ዘለዎ ክረአ ክፍለጥ ኣለዎ። ዋላ ኣብ ሕማሙ ጉንፋዕ ይኹን ማለት እዩ። ከምዚ ዓይነት ሰብ ሕጂ ኣብ ክንዲ እንተተኻኢሉ እዚ ማስኬራ ክጥቀም ይምዕድ ሚኒስትሪ ጥዕና ማለት እዩ። ምክንያቱ ሕሙም ዝኾነ እዚ ምልክታት ዘለዎ ንሕሙም ዝከናኸን ሰብ እንተ ደኣ ኮይኑ ንነብሱ ይከላኸል፣ ንሰባት ይከላኸል። እዚ መሸፈኒ ማስኬራ ክጥቀም ዝበለፀ ማለት እዩ። እንተ ደኣ መንዲል ተጠቒሙ፣ ሶፍት ደኣ ተጠቒሙ ከዓ ብግቡእ ክጉሕፎ ኣለዎ ማለት እዩ። ጓንቲ ሕጂ ኣብቲ ናይ ምክልኻል ብዙሕ ኣድማዕነት የብሉ። ምክንያቱ ጓንቲ እንተ ደኣ ሒዝካ ዋላ ነቲ ኢድካ ተተኸላኸልካሉ ብዙሕ ነገር እንተ ደኣ ተበኪሉ፣ በተበከለ ጓንቲ ጌርካ እንተ ደኣ ዓይንኻ ኣፍካ ኢድካ ሒዝካ፣ በተበከለ ጓንቲ ጌርካ ነቲ ሓደ ነቲ ሓደ እንተስ ደኣ ኮይንካ ትከላኸል ዘይኮንካስ ተላብዕ ኣለኻ ማለት እዩ። እዚ ሕጂ ኣገዳስነት የብሉን። እቲ ማስኬራ መሸፈን ገፅ ሕጂ ሚኒስትሪ ጥዕናን ዓለማዊ ውድብ ጥዕናን ዝንእድዎ ንዝተጠርጠረ ወይ ንዝተረጋገፀ ሕሙም ኮሮና ቫይረስ ተኣሊ እንተኮይንካ ግድን ክትገብር ኣለካ ማለት እዩ። ትስዕል ወይ እንጥሸው እንትብል እንተኮይንካ ግድን ክትገብር ኣለካ ማለት እዩ። ዝተረጋገፀ ሕሙም ኮሮና ቫይረስ እንተኮይንካ ከዓ ከምኡ ማለት እዩ። ስለዚ እቲ ምጥቃም ማስኬራ መሸፈን ገፅ ግን ኣድማዒ ዝኸውን ንበይኑ ዘይኮነ ብግቡእ ክንጥቀመሉ እንተኽኢልናን ምስ ተደጋጋሚ ምሕፃብ ኢድን ኣእዳውን ብኣልኮል ወይ ብካልእ ከዓኒ ኣንፃህቲ እንተ ደኣ ሓዊስናዮ ማለት እዩ። ስለዚ ቅድሚ ዝኾነ ማስኬራ ምጥቃምና ኢድና ክንሕፀብ ኣለና ማለት እዩ። ከም ተሸፈነ ክነረጋግፅ ኣለና። ነቲ ማስኬራ ክንትንክፎ የብልናን። ከነውፅኦ ከለና ብድሕሪት ኣውፂና ብግቡእ ክንጉሕፎ ኣለና። ክንትንክፎ እዚ ሞር ሕጂ ነቲ ማስኬራ ዝገብር ሕሙም እንተኮይኑ፣ ሕሙም ዝከናኸን እንተኮይኑ፣ ምልክት ተለ ዋላ ኣይረጋገፅ፣ ሰዓል፣ ስዕል፣ እንጥሸው ዝብል ረስኒ ዘለዎ እንተኮይኑ፣ ዝኾነ ተራ ሰብ ዋላ ሓንቲ ሕማም ዘይብሉ ግን ከምኡ ጌርካ ምንቅስቃስ ብዙሕ ኣገዳስነት የብሉን። ከምዚ ክጠቕስ ሕጂ ኣገዳስነት የብሉን እንድዩ፣ ግን በቲ ደረጃ ክውሰን ስለ ዝኽእል ምስቲ ደረጃ ኣፅኒዕና ኣድላይ ዝኾነሉ እዋን መምርሒ ክንህብ ንኽእል ኢና ማለት እዩ። ፅቡቅ። እሞ ክሳብ እዚ ሕጂ ሂብካዮ ዘለኻ መብርሂ ሕቶታት ተልዩ ንተዓዘብቲ ናይ መስመር ቴሌፎን ክንከፍት ኢና። ክቡራትን ክቡራንን ብቁፅርታት ቴሌፎን 12 24 54 ከምኡ እውን 12 24 74 ብምድዋል ክሳብ እዚ ሕጂ ተዋሂቡ ዘሎ መብርሂ ንዶክተር ምስማይ ሕቶታት ክተቕርብሉ ትኽእሉ ኢኹም። ክደግመልኩም ቁፅርታት ቴሌፎን 12 24 54 ከምኡ እውን 12 24 74። ክሳብ ናይ ተዓዘብቲ ፃውዒት ዝመፅእ፣ ኣብ ገዛ ናይ ምፅናሕ ትእዛዝ ተዋሂቡ ኣሎ። ማሕበራዊ ምፍንታት ክህሉ ከም ዘለዎ ቀጻሊ ብማዕከናት ዜና ሓበሬታ ይወሃብ ኣሎ። ከምኡ እውን ነብሰ ምክልኻል ወይ ነብሰ ምግላል ናቱ ረብሓታትን እዚአን እተን ኣገደስቲ ነጥብታት ስለ ዝኾና ኣስፍሕ ኣቢልካ ክትገልፀን ኢኻ። ሕጂ ግን መስመር ቴሌፎን ሂቦምና ስለ ዘለዉ መስመር ንቅበል ኢና። ሃሎ ዶክተራት ኣብ ስቱድዮ። ሃሎ ዶክተራት ኣብ ስቱድዮ። ሕራይ ክሳብቲ መስመር ዝኣቱ፣ ኣብዘን ኣልዒልናየን ዘለና ነጥብታት ኣብአን ክንመፅእ ዶክተር፣ እቲ ኣብ ገዛ ናይ ምፅናሕ ትእዛዝ ተዋሂቡ ኣሎ ኣብ ምትግባሩ። ኣብ ምትግባሩ ሕጂ ኣብ ገዛ ናይ ምፅናሕ ትእዛዝ ኣዝዩ ካብቲ ኣዝዩ ኣድማዒ ዝኾነ ኣገዳሲ እዩ። ምክንያቱ ብምትንፋስ በዞም ኤሮዞል ንብሎም ወይ በቲ ነጠብጣብ ካብ ሰብ ናብ ሰብ እዩ ዝመሓላለፍ። ሄሎ። ሱሌማን። እዋ፣ ቁሩብ ዶ ንፅር እስከ መን ክብል? ምልእተ በሃል። ሕራይ ምልእተ። ንዶክተር ምስማይ ክሓቶ ደልየ። ሰማዕክ ኣሎ፣ ቀፅሊ። እተን ዝሓቶ ሕቶታት ክልተ እየን። እታ ቀዳመይቲ እቲ ናይ ፅሬት ገለ ኩሉ ተረዲእና ኣለና። ብፍላይ ኣብ መነባብሮ ናይ ገዛ ንኣብነት ኣብ ሓፂን፣ ኣብ ጥርሙስ ወይ ቤትሮ፣ ኣብ ጣውላ፣ ኣብ ኩሉ ዝወስዶ ንውሓት ግዜ ተሓቢርና ኣለና። ሕጂ እዚ ኩሉ ንጥቀመሉ ከም በራድ ይኹን ከም ድስቲ ይኹን ቴርሙስ ይኹን ብኬርታት ይኹን ከመይ ክግበር ኣለዎ? ቀዳመይቲ ሕቶ። ማለተይ ሲ ኣልኮልን እቲ ካልእ ዝፀረን ኣሎ። ብዝያዳ መብርሂ ክበኒ። ካልኣይ ከዓ ቁርን ሙቐትን፣ ኣብ ሙቐትን ኣብ ቁርን ፍልልይ ኣለዎ። ዝያዳ ቁሪ ንዕኡ ከም ዝላባዕ ይገብሮ ዝብል ኣበሃህላታት ኣሎ እሞ እሱ እውን ክበርሃልና ደልየ። እሺ። የቐንየለይ። ኣመስግነኪ፣ የቐንየልና። ካልኣይ ቴሌፎን ኣለና ድዩ? ሄሎ። ሄሎ፣ ከመይ ሓዲርኩም? ሰላም። እግዚኣብሔር ይመስገን። ደሓን ዲኹም? ከመይ ኣለኹም? ጽቡቕ፣ ጽቡቕ። ቴሌፎን መስመር ጽቡቕ የለን መስለኒ። ቁሩብ ቶን ተቐቢልና ኣለና። ጽቡቕ ትሰምዕና እንተለኺ። ማይ ንምስኣን ቆልዑትና ነብስና ማይሲ የብልናን። ብኸመይ ኢና ክንነብር ንኽእል ህዝብና? ሕራይ። እወ፣ ብጣዕሚ ማይ ሽግር ኣለና። ሕራይ፣ ተሓቢሩ። ዋላ ዓረብያ ገይሮም ደዝሩላ ነበሩ የለውን። እወ፣ ኣብ እዚ ኩሉ ሲ ብጣዕሚ፣ ብጣዕሚ፣ ብጣዕሚ ጭንቂ ኣለና። ከመይ ጌርና ክንነብር ንኽእል? ሕራይ፣ የቐንየልና። እሺ፣ ገንዘብ። እሺ፣ ኣብታ ምልእተ ዝሓተተታ ኣብኣ ክንምለስ። ሕጂ እተን ሕቶታት፣ እቲ ቫይረስ ኣብ ዝተፈላለየ ጽፍሕታት ኣብ ኣየር ክሳዕ 3 4 ሰዓት፣ ኣብ ገለገለ ኣብ ፕላስቲክ ኣብ ጥርሙስ ክሳብ 3 4 መዓልቲ፣ ኣብ ገሊኡ እውን ሓደ መዓልቲ፣ ኣብ ዝተፈላለየ ኣቑሑት ኣብ ገዛ ንጥቀመሉ ሲ ይጸንሕ እዩ። ስለዚስ እንተ ደኣ ከምኡ ኮይኑ ሲ ከመይ ኢና ክንገብር ኣብ ገዛ እንድዩ? እዚ ሕጂ ብሓፈሽኡ ክረአ ከሎ ክልተ ነገር እንድየን፣ እተን ናይቲ ክስታይ ማለት እንድዩ። ኦኬ፣ ሕጂ እታ ሓንቲ እታ ከባቢና ምንጻህ እያ ማለት እዩ። ስለዚ ሕጂ እታ ቀዳመይቲ እታ ኢድ ምሕጻብ። ስለዚ ኢድና እንተ ደኣ ብግቡእ ተሓጺብና ን20 ክሳዕ 20 ሰከንድ ዝኸውን ከምቲ ኩሉ ግዜ ዝግለጽ ዘሎ እቲ ዕድል ኣጥፊእና ኣለና ማለት እዩ። እታ ካልኣይቲ ከዓ እቲ ኣቑሑት እውን ከምኡ ብማይን ብሳሙናን እንተ ደኣ ሓጺብና ኣቐሚጥናዮ፣ እቲ ጽፍሕታት እንተ ደኣ ኣቢልናዮ፣ ዝርከብ እንተ ደኣ ኮይኑ ኣልኮል እንተ ደኣ ኣቢልና እውን ኣጽሪናዮ እውን፣ እዚ እቲ ቀንዲ ነቲ ሕማም ዝገትእ እዩ ማለት እዩ። ስለዚ እታ ቀዳመይቲ እታ ኢድካ ምሕጻብ እያ ማለት እዩ፣ ብሳሙናን ብማይን ማለት እዩ። ስለዚ ሳሙናን ማይን ጌርና እንተ ደኣ ኢድና ተሓጺብና፣ ኣቑሑትና እንተ ደኣ ሓጺብና ኣቢልና ኣለና ማለት እዩ። ብተደጋጋሚ እታ ትመዓድ ማለት እዩ። ከም ኣማራጺ ኢድና ኣዝዩ ረሳሕ ኣብ ዘይህልወሉ ግዜ ኣብ መንጎ ገለ ክሳብ ንገብር ከዓኒ እዚ ኣልኮል ዘለዎ ወይ ኣልኮል ካብ 60 ክሳብ 70 ሚእታዊት ዝኾነ ኣልኮል ተጠቒምና እውን ከነንጽህ ንኽእል። ኣቑሑት ሜረት ዝበሃል ኣብ ማይ ዘሎ በረኪና፣ ሓንቲ በረኪና ኣብ ሓንቲ ዕሽር በረኪና ማለት እዩ። ትሽዓተ መዐቀኒ ጌርና ሓንቲ በታ ናታ መዐቀኒ ማለት እዩ። ትሽዓተ ኩባያ ተደኣ ጌርና ሓንቲ ኩባያ በረኪና፣ ትሽዓተ ፍንጃል ተደኣ ጌርና ሓንቲ ኩባያ ፍንጃል በረኪና፣ ማይን በረኪናን ሓዊስና ማለት እዩ። ሓደ ዕሽር በረኪና ሓዊስና እውን እዚ እውን ኣድማዒ እዩ። ካልእ ዝኾነ ክንጥቀመሉ ንኽእል ክንጥቀም ንኽእል ኢና ማለት እዩ። ብቐንዲ ግን ኢድና እንተ ደኣ ኣጽሪና፣ ኣብ ገዛና እንተ ደኣ ኣሊና፣ ካብ ገዛ እንተ ደኣ ወፂኡ፣ እዚ ካብ ገዛ ዘይምውፃእ ምርሓቕ ዝብሎ ዘሎ ሕጂ ንኩሉ ዓብላሊ ተራ ኣለዎ ማለት እዩ። ምክንያቱ ነቲ ተኽእሎ፣ ነቲ ኮንደኾን ኣብ ገዛና እንተ ደኣ ኣለናስ እቲ ቫይረስ ሒዝና ንገዛና ናይ ምእታው ዕድል ትሒቱ ኣሎ ማለት እዩ። ሕጂ እንተ ደኣ እሱ ትሒቱሉ እዩ፣ እዚ ኩሉ ንብሎ ዘለና ሕጂ ማዕረ እዩ ዝትሕት ማለት ሕጂ እቲ ዕድል እንዳውሓደ። ስለዚ ሕጂ እቲ መንግስቲ ዝወስዶ ዘሎ ንኣብነት ኣብ ገዛኹም ኣይትውፅኡ ኣሎ፣ ተረሓሓቑ ይብል ኣሎ። እዚ እንታይ ይንክሎ ማለት እዩ? ናይ ምብካል ዕድልና ንክሎ። እንተ ደኣ ደይተበኪልና ኣብ ገዛና ዘሎ ነገር ሕጂ እቲ ዘይተበከለ ነገር ክኾን ኣሎ። ዘይተበከለ ክብክለና ኣይክእልን እዩ። ስለዚ እታ መሰረታዊት ኢድ ተፅሪኻ እቲ ንብረት ትሕዞ ሲ ፅሩይ ኢድ ስለ ዝኾነ ፀገም ኣይህልዎን ማለት እዩ። እታ ቁርን ሙቐትን? ቁርን ሙቐትን ሕጂ ብሓፈሽኡ ብባህሪ ናይቲ ቫይረስ፣ እቲ ቫይረስ ንሙቐት ተኣፋፊ ከም ምዃኑ፣ ንፋስ ተኣፋፊ ከም ምዃኑ፣ ማለት ብቐሊሉ ዝጥቃዕ ከም ምዃኑ፣ ብንፋስ፣ ብፀሓይ፣ በዞም ንብሎም ዘለና ብኩሎም ብቐሊሉ ብመፅረዪ፣ ብኣልኮል ተባሂሉ ማለት እዩ። ሕጂ ኣብዚ ሕጂ እንታይ እዩ እቲ ኣብቲ ፈለማ ዝበሃል ዝነበረ፣ እዘን ኤሮጳን ካልኦት ዓድታት ቁሪ ስለ ዝኾነ ኣብ ካልእ ሃሩር ግን ኣይከውን እዩ ዝብል ነይሩ። እዚ ኣብዚ ዘተኣማመን ኣይኮነን። ምክንያቱ ኣብ ቻይናስ ሙቐት ዝኾነ ዓድታት ኣሎ፣ ቁሪ ዝኾነ ዓድታት ኣሎ፣ ኣብ ኩሉ ነይሩ ማለት እዩ። ኤሮጳ ባዕሉ ሕጂ ካብቲ ቁሪ ይወፅእ፣ ወፂኡ ናብ ሙቐት ይኣቱ ኣሎ። እቲ ሕማም ግን ይቕፅል ኣሎ፣ ክቕፅል ከም ምዃኑ እዩ። በዓል ስዑድያ፣ ኩዌት፣ ኩዌት፣ ገለ መለ። ስለዚ በዓል ኢማራት ሙቐት እዩ እቲ ሃገር፣ ግን ይረኣይ ኣሎ እቲ ሕማም። ስለዚ ብዙሕ ከየደናግር እዚ ኣብ ከምኡ ተዘይከድና ይሓይሽ። እቲ ሕማም ኣሎ፣ ኣብ ሙቐት ድዩ ብዛሕሊ ኣሎ፣ ንሪኦ እሱ እውን ስለ ዘለና። ሓራይ፣ ቴሌፎን ኣለና። ሄሎ፣ ዶክተራት ኣብ ስቱድዮ። ሄሎ። ሄሎ፣ ንሰምዓኪ ኣለና፣ ቀፅሊ። እታ ቴሌቪዝዮን ኣትሕት ኣብልያ፣ ፅቡቅ ክትሰምዕና። እታ ቲቪ ትሕት እያ፣ ብቴሌፎን ክትሰምዕና ስለ ትኽእሊ። ሓራይ፣ መሬም ጃዕፈር ይበሃል። ሓራይ፣ ካብ መንደፈራ። ቀፅሊ። እዚ ኮሮና ቫይረስ ዝበሃል ቫይረስ ኣብ ማይ ናይ ምጽናሕ ተኽእሎስ ክንደይ እዩ? ሓራይ። የቐንየልና መርየም። ካልእ ቴሌፎን ኣለሃና ድያ? ሄሎ። ሄሎ። ኣቤት። ሄሎ፣ ኣብዛ ኣብ ገዛኹም ጽንሑ ትብል እንድያ፣ ዝኾነ ርእይቶ ኣላህና ኣነ። ዝበዝሕ ሰብ ኣብ ገዝኡ እኳ ክጸንሕ ተገይሩ እንተሎ፣ ኣብ ከባቢ እንዳ ኣውቶቡስ መጓዓዝያ ስኢኖም ጠጠው ዝበሉ ሰባት ኣለዉ እሞ፣ ኣብ ምክልኻል እዚ ለበዳ ብኩሉ ነገር እንድሕር ክንከላኸል ኮይናስ ነዚኦም ከዓ ገለ ነገር እንተዝግበረሎም ይብል። የቐንየለይ። ኣራሽ፣ ጽቡቕ ርእይቶ እዩ እዚ። ሓራይ፣ ኣብታ ናይ ኣብ ማይ ናይ ምጽናሕ ተኽእልዎ ከመይ እዩ? ጠቒስካ እያ። ማይ ዝለገቦ ሕጂ ዘሎ ጸብጻብ የለን። ዳርጋ እቲ ተኽእሎ ኣዝዩ ትሑት ከም ምዃኑ እዩ ማለት እዩ። እቲ ጽፍሕታት ዝበሃል ዘሎስ፣ ስለዚ ብማይ ከም መተሓላለፊ ኣይፍለጥን እዩ ማይ ማለት እዩ። እዚ ብሓፈሽኡ ዘሎ ጸገማት ግን እቲ መንግስቲ ክሳብ ዝለዓለ ደረጃ ብኩሉ በብጽፍሑ ዘድሊ ምፍታሕ ንምግባር ይቃለሰሉ ስለ ዘሎ፣ እዚ ናይ ኣውቶቡስ ናይ ምንቅስቃስ ድዩ፣ ናይ ማይ ድዩ፣ እቲ መንግስቲ ስርሓሉ ኣሎ ብዝከኣል ዓቕሚ ብዝፈቕዶ ማለት እዩ። ሕጂ ኣብቲ ማሕበራዊ ምፍንታት ጽቡቕ ንጽርቲ ንምዃን ነታ ናይ ማይ ጸገም ዝሓለፈ እውን ተጠቒሱ ነይሩ ኣብ ዜና። ብፍላይ ኣብ ዞባ ማእከል ተዳሪኻ ዝበዝሕ ጸገም ኣብኡ እዩ ዘሎ ዝመስል። ንዑ ንምፍታሕ ይስራሓሉ ከም ዘሎ፣ ቦጣት እውን ይዳለዋ ተዳልየን ከም ዘለዋ ዝጠቅስ ሓበሬታ እውን ነይሩ። ዝምልከቶ ኣካል ዝሰርሓሉ ስለ ዘሎ ጥራይ እቲ ምቅልጣፍ ግን ኣድላይ ምዃኑ እውን ብተደጋጋሚ ካብ ትለዓል ዋላ ኣብቲ ቴክኒካል ኮሚቴ ዋላ ኣብ ላዕለዋይ ኮሚቴ ካብ ትለዓል ታሽምያ፣ ስለዚ ዝስርሓሉ ኣሎ ብዕቱብ ማለት እዩ። ምክንያቱ እዞም ካብ መገሻታት ኣብ ሆስፒታላት ኣብ ገለ ብሕክምና ኣብ ገለ ዝነበሩ እውን ጸገም ናይ መጓዓዝያ ከም ዘለዎም ጥቀስ ነይሩ። እቲ ከም መዘኻኸሪት ኣቕሪባታ ዝሓፍትና ቆላሕታ ኣድልየ ኣሎ። እዚ እውን ናቶም ፍሉይ ፍታሕ ክግበር ከኣል እዩ። ምኽልካል ክበሃል ከሎ 100 ካብ 100 ኣይኮነን፣ በብደረጅኡ ብገለ ፍሉይ ነገራት ገለ ፍታሕ ክግበር ይከኣል እዩ። እዚ ግን ብሓፈሽኡ እቲ ሓይሊ ዕማም ስለ ዘሎ፣ እቲ ሓይሊ ዕማም ነዚ ሕቶታት ዝመፅእ እንዳዋሃለለ ምስ ዝምልከቶ እንዳተረበ እቲ ፍታሓት ይገብር እዩ ማለት እዩ። ግን ኣብ መወዳእትኡ ናይ ድሕነት ጉዳይ፣ ናይ ህላውነት ጉዳይ፣ ናይ ጥዕና ጉዳይ፣ ቀንዲ ቀንዲ ድማ ናይ ህላወ ጉዳይ ስለ ዝኾነ፣ ኣብዚ ግዳያት ዝኾኑ፣ ዝሽገሩ፣ ዝፅገሙ ከም ዝህሉ ፍሉጥ ጌርካ ግድን ዋጋ ክንከፍል ዋጋ ክንከፍል ከም ዘለና ምፅማምን ሓቦን ምትሕግጋዝ፣ ምትሕልላይ። ምክንያቱ ኩሉ ጾር ንመንግስቲ ገዲፍካ ዝኸውን ኣይኮነን። ኩሉ ጸገም መንግስቲ ጥራሕ ክፈትሖ ዝኽእል ኣይኮነን። ጎረቤት ዝፈትሖ ጎረቤት፣ ቤተሰብ ዝፈትሖ ቤተሰብ፣ ባዕልኻ ትፈትሖ ባዕልኻ፣ ተጸሚምካ ትሓልፎ ተጸሚምካ። ምክንያቱ ነዚ እዋን እዚ ተሓጋጊዝካን ተሓላሊኻን፣ ሓልዮት እቲ ዝነበረ ናይ ብጻይነት መንፈስ፣ ናይ ሓልዮት መንፈስ፣ ናይ ሰብኣውነት መንፈስ እቲ ኤርትራዊ ባህሊ ስለ ዝኾነ እዚ እዩ ክፈትሖ ዝኽእል ንብዙሕ ነገራት ማለት እዩ። መንግስቲ ግን ዝከኣሎ ንምግባር ልዕሊ እዚ ቀዳምነት የብሉን። ኣብ ዝተፈላለየ ጽፍሕታት ናይቲ ሓይሊ ዕማም ይኹን ናይተን ታስክ ፎርስ እውን ዝለዓልን ቴሌፎን ኣለና። ሄሎ፣ ዶክተራት ኣብ ስቱድዮ። ሄሎ። ሰላም። ስመይ ሰንዳል ይበሃል። ኣረ፣ ቀጽል። ካብ ደቀምሓረ እየ ዝድውል ዘለኹ። ቀጽል። ኦኬ። ኣነ ሲ እንታይ ክብል ደልየ መሲልካ፣ ኣብቲ ናይዚ ቫይረስ እዚ ሲ መብዛሕትኡ ግዜ ኣብ ናይ መኻንነት እንደ ሕጂ ኣብ ምምካን ንብረታት ኣሎ። ንኣብነት ሕጂ ኣነ ኩሉ ግዜ ከም ኣብነት እየ ከምፅኣልካ፣ ሳይክል እየ ምፅኣ። ሳይክል ኩሉ ግዜ ኣብ ፀሓይ ድርብያ። ካልእ ነገር ንብረት ክሕዝ ከለኹ እውን እቲ ሃይ ሙቐት ዘለዎ ነገራት ክጥቀም ከም ዘለኒ ንህይወተይ ይገብራ ማለት እዩ። ሕጂ እዚ ቫይረስ እዚ ንክንደይ ዝኣክል ሙቐት እዩ ክፃወር ዝኽእል? ወይ ድማ ንኣብነት ዝኾነ ነገር ኣብ ውዑይ ነገር ምግባር ወይ ተደጋጋሚ ዝኾነ ነገር ክጥቀም ከሎ ብማይ ውዑይ ጌርካ ክጥቀም ከም ዘለዎ ኣብቲ ማሕበራዊ ህይወተይ ክጥቀም ይደሊ እሞ ንክንደይ ዝኣክል ዲግሪ ሰንቲግሬድ ክፃወር ይኽእል? እዚኣ ጥራሕ ክሓተት ደልየ። ካልእ የቐንየለይ። ካልእ ቴሌፎን ኣለና ድዩ? ሄሎ። ሄሎ። መርሓባ። ሄሎ፣ ዶክተር ክሓቶ ዝደሊ። ሰማዕክ ኣለዋ፣ ቀጽሊ። ከም ንእንስሳታት ዝሓልፍ ዝበልኩሞ ሲ፣ በዓል ሃመማ ጣንጡ ኸ ሓልፍ ዶ? ኣረ። በቃ፣ ሳት። እሺ፣ ኣረ፣ የቐንየልና። ሕጂ እቲ ናይ ሙቐት ናይ ማይ ዝብል እቲ ቫይረስ መሸፈኒ ኣለዎ፣ ኢንቨሎፕ ኣለዎ፣ ስብሓዊ ኣካል ኢልና። እዚ ንዝኾነ ተኣፋፊ ይገብሮ ማለት እዩ። ስለዚ ማይ ዝሑል ኣብ ገዛ ዘሎ ማይ እንተ ደኣ ኢድና ተሓጺብና ምስቲ ሳሙና ን20 ሰከንድ ዝኸውን፣ 20 ሰከንድ ማለት ሓደ ክልተ ኢልካ 20 ክሳዕ ትፈቅድ ማለት እዩ። ከም ዝራኸብ እንተ ደኣ ጌርና ብግቡእ እንተ ደኣ ተሓጺብና ዝኾነ ካልእ እውን ብግቡእ እንተ ደኣ ሓጺብናዮ ማይ ምውዓይ እውን ብቐንዱ ዘድልዮ ኣይኮነን ማለት እዩ። ስለዚ ከምቲ ካልኦት ባክተርያ ክሳብ ክንድዚ ከተፍርሖ ኣለካ፣ ማይ ከተምክን ኣለካ ገለ ዝበሃል ነገር ዘድልዮ ኣይኮነን። ዘድልዮ ኣይኮነን። ብዙሕ ማይ ክጠፍእ ዝኽእል ብቐሊሉ ብምሕጻብ ክውገድ ብዛዕባ ዝኽእል ሃመማ ማለት እዩ። ጣንጡ ትሓትት ኣላ። ብዛዕባ ሃመማ ጣንጡ ካብ ሰብ ናብ ሰብ ብቐጥታ እዩ ዝመሓላለፍ። ቀንዲ መተሓላለፊኡ ኣብ ውሽጢ 1 ሜትሮ ካብቲ ሰብ ብቐጥታ ዝቑለብ ነጠብጣብ ናይቲ ትንፋሱ እዩ። እዚ ስለ ዝኾነ ቀንዲ ሕጂ እታ ምርሓቕ ትመጽእ ኣብዚኣ እያ ማለት እዩ። እዚኣ እንተ ደኣ ወጊድናስ ኩሉ ካልእ እውን ምስኡ ይፍታሕ ኣሎ ማለት እዩ። ስለዚ ብሃመማ፣ ብጣንጡ፣ ብዝኾነ ነገር ኣይመሓላለፍን እዩ። ካብ ሰብ ናብ ሰብ እዩ ዝመሓላለፍ። እቲ ካልእ ጽፍሕታት ንግዚኡ ንቫይረስ መሰጋገሪ ኮይኑ እዩ ዘገልግል ዘሎ ማለት እዩ። ጽቡቕ። ኣብታ በዓለ ውሸባ፣ እታ ነብሰ ምግላል ረብሕኡን ኣብኣ ቁሩብ ጽቕጥ ተበልካዮ ጽቡቕ። ምኽንያቱ እንታይ ነስተውዕል ኣለና? ኣብ ገለገለ ትርኢ ከለኻ እቲ ጥሕሰት ይረኣዩ። ምኽንያቱ ብሓባር ተዘይሰሪሕናሉ፣ እቲ ሃሲኡ ቀሊል ኣይክኸውንን እዩ እሞ፣ ምሸት ብሓባር ኮንካ ዎክ ምግባር ትርኢ፣ ሰብ ክንቀሳቐስ ትደሊ እዩ። ኢንፋክት ኣብ ገዛ ብሓንሳብ ከምኡ ትርኢ፣ መንእሰያት ተኣኪቦም ጌም ዝፃወቱ ብሓንቲ ሞባይል ትርኢ፣ ፊልም ርእዩ። ስለዚ እዚ ሲ እቲ ሳዕቤኑ ክንደየናይ ከቢድ ምዃኑ ምግላፅ ኣገዳሲ ይመስለኒ። ስለዚ እታ ቀዳመይቲ ሕጂ ማሕበራዊ ምፍንታት ክንብል ከለና ከም ትርጉም እሞ ንኺደን ካብኡ ኣብታ ማሕበራዊ ምፍንታት ክንምለስና ማለት እዩ። ማሕበራዊ ምፍንታት ክንብል ከለና ብኩሉ ህዝቢ ክትግበር ዘለዎ እዩ። ብኩሉ ህዝቢ ማለት ሕጂ ንዝፍለጥ ሕሙም ኮሮና ቫይረስ 19 ብዘይተቃልዑ ሰባት ዝትግበር ኮይኑ ካብ ገዛ ብዘይ ምውፃእ፣ ካብ ሰባት ብውሕዱ ን2 ሜትሮ እንተረሓቕና ዝሓሸ እዩ። ትሕቲ 1 ሜትሮ እዩ ዝለግብ ኢልና ኣለና። እንተረሓቕና 2 ሜትሮ ተኾነ ዝበለፀ ማለት እዩ። ብምርሓቕ ናይ ኢድ ምጭብባጥን ምስዓምን ብምውጋድ ወዘተ ዝትግበር ኣድማዒ ዝኾነ ካብቲ ቀንዲ ኣገባብ ማሕበራዊ መከላኸሊ እዚ እቲ ማሕበራዊ ምፍንታት ንብሎ ማለት እዩ። ነዚ ንምትግባር እዩ ከዓ ኣብ ገዛኹም ኮፈሉ፣ ኣብ ገዛኹም ወዓሉ ተባሂሉ ስራሓት፣ ኣውቶቡሳት፣ ቤት ትምህርትታት፣ እዚ ኩሉ ተወሲዱ ዘሎ ስጉምቲ ናብዚኣ ንምምፃእ እዩ ማለት እዩ። እቲ ባዕለ ውሸባ ንብሎ ንዝፍለጥ ሕሙም ኮሮና ቫይረስ 19 ብዝተቃልዑ ሰባት ዝትግበር ኮይኑ ን14 መዓልታት ሙሉእ ብሙሉእ ካብ ገዛኻ ወይ ኣብ ዝተወሰነልካ ካልእ ቦታ ምፅናሕ ማለት እዩ። ሙሉእ ብሙሉእ። ሕጂ ንኣብነት እቲ ሙሉእ ህዝቢ ሕጂ ፅናሕ፣ ኣብ ገዛኻ ፅናሕ እዩ ተባሂሉ፣ ተወሸብ ኣይኮነን። ኣብ ገዛኻ ፅናሕ እዩ ተባሂሉ ማለት እዩ። ጥንቃቐ ግበር። ምኽንያቱ እንተ ደኣ ካብ ገዛ ክትወፅእ ኮይንካ ኩሎም እንተ ደኣ ወፂኦም ናይ ሰባት ምትእኻብ፣ ናይ ሰባት ምርኻብ፣ ናይ ማሕበራዊ ጉዳያት ነገር ኩሉ ማለት እዩ። ስለዚ ሰባት ኣብ ገዝኦም ክፀንሑ ኣለዎም። ክውሸብ ዘለዎ ሰብ ግን ተቃሊዑ ኣሎ ማለት እዩ። ተቃሊዑ ኣሎ፣ ምሕማሙን ዘይምሕማሙን ግን ኣይተፈልጠን። ስለዚ ምሕማሙን ዘይምሕማሙን መዓስ እዩ ዝፍለጥ? ድሕሪ 14 መዓልቲ። ስለዚ ን14 መዓልቲ ሙሉእ ብሙሉእ ኣብ ገዛ ክወፅእ ዘይግብእ። እዚ ሕጂ እንተ ደኣ ሓደ ሕሙም ሎሚ ኣደቂስና መን ረኺቦምኻ ይበሃል፣ ኣበይ ረኺቦምኻ ይበሃል። ኩሎም እዚኦም ወይ ይእከቡ ወይ ይሕበሩ። ሙሉእ ብሙሉእ እዮም ዝውሸቡ ማለት እዩ። ነብሰ ምግላል ግን ሓበሬታታት ሕማም ኮሮና ቫይረስ 19 ከርኢ ዝጀመረ ሕሙም ምዃኑ ተፈሊጡ ኣሎ ማለት እዩ። ወይ ድማ ብላቦራቶሪ ዝተረጋገፀ እንተ ደኣ ኮይኑ ነብሱ ሙሉእ ሙሉእ ከግልል ኣለዎ ማለት እዩ። እዚ ሕጂ ኣብተን እቲ ደረጃ ኣዝዩ ዝለዓለ ደረጃ ኮይኑ ኣብ ገዝኦም ክግለሉ ይገብሩ ማለት እዩ። ኣብ ሃገርና ደረጃ እንተ ደኣ ርኢናዮ ግን ኩሎም እዚኦምን እንተላይቶም ምስኦም ዝተራኸቡን ይሰሓቡ ማለት እቶም ብፍላይ ባዕለ ነብሰ ምግላል ዘይኮነስ ናብ ትካል ጥዕና እዩ ይመፁ፣ ዝመፁ ይውሸቡ ማለት እዩ። ማለት እዩ። ይውሸቡ ማለት እዩ። ፅቡቅ። ሕክምና እውን ይግበረሎም ማለት እዩ። ሕጂ እቲ ሓንቲ ምጭብባጥ ከነወግድ ክንክእል ኣለና። እዛ ብተደጋጋሚ ትግለፅ ዘላ ካልእ ኣገባባት ሰላምታ ክንብል ኣለና፣ ክንረሓቕ ኣለና ማለት እዩ። እዚኣ ሕጂ ምስ ምርሓቕ ኣገዳሲ ነገር እንታይ እያ? ሰለስተ ነገራት ኣለዋ ናብዚ። ነፍሲ ወከፈን ከነወግደን ዘለና ማለት እዩ። ሓንቲ ዕፁ ቦታ ንፋስን ብርሃን፣ ናይ ብርሃን ፀሓይን ዘይኣትዎ እንተ ደኣ ኮይኑ ብዝከኣል እቲ ቫይረስ ንንፋስ ተኣፋፊኡ ናይ ፀሓይ ብርሃን ኡልትራቫዮሌት ተኣፋፊኡ ስለ ዝገዛና ክንከፍቶ ክንክእል ኣለና። መሳኹትና ክንከፍቶ ክንክእል ኣለና። ንፋስ ክኣትዎ ኣለዎ፣ ፀሓይ ክኣትዎ ኣለዎ ማለት እዩ። ስለዚ ዕፁ ቦታ ንፋስን ብርሃን ፀሓይን ዘይኣትዎ ከነወግድ ኣለና ማለት እዩ። ካልኣይቲ ኣብ ቀረባ ኮንካ ዝርርብ ኣብ ሓደ ኣኼባ ክልተ ሰብ ኮይኖም ጥቓን ጥቓን ኮይኖም ጉጅምጅም ዝብሉ ዝዘራረቡ እንተ ደኣ ኮይኖም እዚ ከነወግዶ ዘለና እዩ ማለት እዩ። ካልእ ብዙሓት ኣብ ኢድካ ዝቀራረቡ ኣብ ኢድካ ክትረኽቦም ትኽእል ሰባት ብኢድካ ክትረኽቦም ትኽእል ሰባት ማለት ፍርቂ ሜትሮ ዘለዉ ሰባት እዚ ክውገድ ኣለዎ ማለት እዩ። እዚአን ነፍሲ ወከፈን ከነወግድ ኣለና። ሰለስቲአን ነፍሲ ወከፈን ከነወግድ ኣለና ማለት እዩ። እንደገና ዝኸፍአ ካብ ነፍሲ ወከፈን ከዓ ክልተ ዝደራረባሉ እዋን ኣሎ። ንኣብነት ዕፁ ቦታ ኮይኑ እንደገና ከዓ ብዙሓት ሰባት ብኢድካ ክትትንክፎም ትኽእል፣ ብኢድካ ክትርከቦም ትኽእል። እዚ ሕጂ እንታይ ኮይኑ ማለት እዩ? ተደሪቡ ኣሎ ማለት እዩ። ክድረብ ከሎ ሕጂ እቲ ሓደጋ ብኡ መጠን ዓቢ። ብኡ መጠን ዓቢ። ፅቡቅ። ነፍሲ ወከፈን ክልቲአን እንተ ደኣ ንዘራረባ ኣለና እሞኒ እንተ ደኣ ዕፁ ቦታ ኮይኑ ከምኡ ኣሎ ማለት እዩ። እታ ድኸፍአት ከዓ ሳልሰይተን ማለት እዩ ሰለስቲአን ዝራኸባሉ። ሰለስቲአን ዝራኸቡ ማለት ዕፁ ቦታ ንፋስን ብርሃን ዘይኣትዎ ቦታ ፀቢብ ቦታ ኮይኑ ዝርርብ ወይ ጉጅምጅም ዝብለሉ እንተ ደኣ ኮይኑ ብዙሓት ብኢድካ ከተርክቦም ትኽእል ቦታ ርሕቀት እንተ ደኣ ኮይኑ እዚ ሕጂ እቲ ሪስክ ይዓቢ። ሰለስተ ኩነታት ምስ ዝደራረባ ዝለዓለ ተኽእሎ ጉጅላዊ ምትሕልላፍ። ጉጅላዊ ምትሕልላፍ ማለት ሓደ ሰብ ጥራሕ ዘይኮነ ኣርባዕተ ሓሙሽተ ሽዱሽተ ሰብ ክሓሙ ክእሉ ማለት። ካብዚ ተበጊሱ ሕጂ ማሕበራዊ ምርሕሓቕ ክህሉ ኣለዎ፣ ምፍንታት ክህሉ ኣለዎ፣ ቤት ትምህርታት ክዕፆ ኣለዎ፣ ስራሓት ግድን ምስዚ ዝተኣሳሰር ኣድላይነት ተደይ ኣለዎ ክዕፆ ኣለዎ። እዚ ተዋሂቡ ዘሎ መምርሒ ማለት እዩ። ተዋሂቡ ዘሎ መምርሒ ነዘን ሰለስቲአን እዚአን እዘን ሰለስቲአን ንምውጋድ እዩ። ንምውጋድ። እዚአን እንተዘይጌርካ ለበዳ ብኡ መጠን ዓቢ። ሓራይ ቴሌፎን ኣለና፣ ብዙሕ ተጠባቢልና ኣለና። ሄሎ ዶክተራት ኣብ ስቱድዮ። በሃል። ኣቤት። ዶክተር ምስማይ ክሓቶም ደልየ ዘለኹ። ሓራይ ቀጽሊ። እዚ ኮሮና ቫይረስ፣ ኮሮና ቫይረስ ብባህሪኡ ካልኣይ ግዜ ይለግስ ዝኸውን ማለት ቫይረስ ካልኣይ ግዜ ናይ ምሓዝ ተኽእሎ ኸስ ኣለዎ ድዩ የብሉን? እዎ የብሉን መስለኒ በቲ ቀደም ንመሃሮ ነበርና። ኣለዎ፣ ኣለዎ። በዚ ሕጂ ዝገልፅዎ ዘለዎ ኸ ኣለዎ። ካልኣይ ግዜ ይሕዘካ እዩ? እወ ደሓን ዶክተር ዝያዳ ክገልፀልክ እንዲ። ኦኬ። ሓራይ ሳላ ትሓቶኺ? ኖ፣ ኖ፣ ካልኣይቲ ከዓ ሓበሬታ ማለት ሲ ኣብ መዓልታዊ ዝቀያየር ዘሎ ኣብ ደረቕ ኣየር ሲ እቲ ቫይረስ ይፀኒሕ እዩ። እወ። ናይ ምውዳቕ ናብ መሬት ሲ ድሕሪ ንፋስ ዘይረኸበስ ብገዛእ ነብሱስ ክንቀሳቐስ ኣይክእልን እዩ ይበሃል። ሕጂ ንፋስ ገዛኻ ምውሳድ ገለ ሓበሬታታት ብብዝሕስ ኣይሰምዖን ኣለኹ። እዚኣ ከመይ ሓቅነት ኣላታ ድያ? ንፋስ እንታይ? እቲ ንፋስ ኣብ ደረቕ ኣየር ንፋስ ኣብ ዘይብሉ ሰዓት ሲ ሓይሊ ስለ ዘይብሉ ናብ መሬት ክወድቕ ሲ ኣብ ኣየር ናይ ምፅናሕ ተኽእሎስ ኣሎ ይበሃል። ሞ እዚኣ ከዓ ከመይ? ኣረ፣ ኣረ። ሳልሰይቲ ከዓ ኣላትኒ። ኣረ፣ ቀጽሊ። ካብዚ ካየድ ዘሎ ሲ ምዚ ማይ ሕጂ ሽግር ክዝረበሉ ዝፀንሐስ እዋ። ዝያዳ ፀቒጡ ጎስጓስ ክነካይደላ ዘለናስ ኣፍንጫና፣ ዓይንና፣ ኣፍና ናይ ምትንካፍ ልምድታት ጠቕላላ ከነወግዶ ከም ንኽእል ሲ 10 ሳዕ ሓበሬታ ተትበፅሕ ስጋዕ እዚ ናይ ማይ ሽግር ዝቃነን። ኣራሽ። ማለት ኢድካ ናይ ዝተሓፀብካ ዘይኮነስ ድሕሪ ትሕዝ ኮይንካ ገፅካ ሲ እታ ናይ ማይ ሽግር ስጋዕ ትፍታሕስ ገፅና ክንትንክፍ ከም ዘይብልና። ኣራሽ። የቐኒየላ። ግዜ ከይዳትና ኣላ ዶክተር። እተን ዝቐርባ ዘለዋ ሕቶታት ሰኔ እንታ ሓንቲ እቲ ሕማም ሒዝካ ምስ ሓወኻስ ይደግስ ይደግስኒ። ሕጂ እቲ ቫይረስ ብቐንዱ ከም ዝስለ ዝፅንሐት ሓድሽ ቫይረስ እንድዩ ብዙሕ ነገራት ብሕጂ እንዳተፀንዐ ዝኸይድ። እቲ ዘሎ እምነት እንታይ ብሓፈሽኡ ኢሚኒቲ ክፈጥር ከም ዝኽእል እዩ ማለት እዩ። ብደረጃ ሃገር ደግሲ ክፈጥር ይኽእል እዩ ማለት እዩ። ኣብ ቻይና ሕጂ ኣብ ገለገለ ከተማታት ወዲእና ምስ በላ ተመሊሱ ክመፅእ ይኽእል እዩ ማለት እዩ። ምክንያቱ ቀልጢፍካ እንተ ደኣ ተቋፃፂርካዮ እቲ ዝበዝሕ ናይቲ ህዝቢ እንተ ደኣ ዘይተተንኪፉ በቲ ቫይረስ ልክዕ ከም ቀደሙ ኢሚኒቲ የብሉን ነቲ ሰብ ማለት እዩ። ኢሚኒቲ ስለ ዘይብሉ እታ ከተማ እታ ሃገር ዳግማይ ክሕዛ ይኽእል እዩ ወዲኤ ምስ በለት ማለት እዩ። ኣብ ሰብ ሕጂ ብሕጂ እዩ ዝረአ። ብሓፈሽኡ ግን ኢሚኒቲ ከም ዝህሉ እዩ ዝእመን። እቲ ኢሚኒቲ ሕጂ ዋላ ብውሕዱ ብውሕዱስ ክቐለልካ ክእል ነቲ ሕማም ካልእስ ይትረፍ ማለት እዩ። ኢሚኒቲ ክህልዎ እዩ። ግን ደረጃ ናይቲ ኢሚኒቲ ከመይ እዩ? ክሳዕ ክንደይ እዩ ክጸንሕ? ካልኣይ ክሕዘካ ከሎ ደረጃ ናይቲ ሕማም ከመይ እዩ ክኸውን? እዚ ብሕጂ ዝጽናዕ እዩ። ብሓፈሽኡ ዘሎ እምነት ግን ኢሚኒቲ ዘማዕብል ከም ምዃኑ፣ ብደረጃ ሃገር ግን ዳግማይ ክሕዛ ክእል፣ ብደረጃ ዓዲ ዳግማይ ክሕዛ ክእል። እዚ ማለት ኣብቲ ፈለማ ብዙሕ ከይተታሕዘ ከሎ እንተ ደኣ ተገቲኡ ማለት እዩ። ስለዚ ኢሚኒቲ ይህሉ እዩ። ደረጃ ናይቲ ኢሚኒቲ ብሕጂ ዝጽናዕ ዘሎ እዩ ማለት እዩ። እዎ፣ እቲ ንኣብነት ትማሊ ዶክተር ኣርኣያ ክገልጾ ከሎ እቲ ብንፋስ ብኖርማል ኦኬ፣ ንፋስ፣ እዛ ናይ ንፋስ ክምልሰላ ማለት እዩ። እዚ ንፋስ ዝበለቶ ሕጂ ሲ ኣብ ኣየር 3 ሰዓት ክጸንሕ ይኽእል እዩ፣ ዝተወሰነ ሰዓት ማለት እዩ። ብሓፈሽኡ ግን እቲ ዝበዝሐ እቲ ዘሎ ክስታይ ንመሬት ከም ዝወድቕ ኢና ገሊጽና ዘለና ማለት፣ ንመሬት እዩ ዝወድቕ እቲ ዝበዝሐ ማለት እዩ። ወይ ከዓ ናብቲ ዝተሓተ ቦታ እዩ ዝኸይድ። ኣብ ኣየር ተረኺቡ ማለት ብኣየር ናይ ምትሕልላፍ ዕድሉ ብዙሕ እዩ ማለት ኣይኮነን። ኣብ ገለገለ ነገራት ኣብዚ ተረኺቡ፣ ኣብዚ ተረኺቡ ይበሃል እዩ። እዚ ማለት ግን ቀንዲ መተሓላለፊ ኣይኮነን። እቲ ቀንዲ መተሓላለፊ ክልተ ነገር እየን ማለት እዩ። እታ ቀዳመይቲ ካብ ሰብ ናብ ሰብ ብቐጥታ ካብታ ትንፋስ ማለት እዩ፣ ኣብ ቀረባ እንተ ደኣ ሃለኻ ያሳ ማለት እዩ። እታ ካልኣይቲ ከዓ ገና ብጥሉ ከሎ ኢድካ ተበኪሉ እንተ ደኣ ኣብ ዓይንኻ፣ ኣብ ኣፍንጫኻ ሒዝካ ማለት እዩ። እቲ ካብ ኣየር ክንረኽቦ ንኽእል ኣተንፊስና፣ እቲ ናቱ ዶዝ እውን ኣዝዩ ትሑት እዩ ክኸውን ዝኽእል፣ ሃሳይ ክኸውን ኣይክእልን እዩ፣ ኣስጋኢ ኣይኮነን። ጥንቃቐ ኣብ ቦትኡ ሃልዩ ማለት እዩ። ጽቡቕ። ምዛ ምትንኻፍ ናይ ኣፍንጫ፣ ናይ ገጽ፣ ናይ ሓራይ ድሓን ቀጽልና እሞ እዚኣ። ስለዚ ሓደ ሰብ ሓበሬታታት ናይ ሕማም ኮሮና ቫይረስ እንተ ደኣ ክርኢ ጀሚሩ፣ ማለት ሰዓል፣ እዞም ዝበልናዮም ረስኒ፣ ሕጽረት ትንፋስ እንተ ደኣ ክርኢ ጀሚሩ፣ ተቐላጢፉ ሓገዝ ሕክምና ከናዲ ኣለዎ። ግን ከመይ ገይሩ የናዲ እቲ ሕቶ? ኣነ ረስኒ ሒዝኒ፣ ሰዓል ሒዝኒ ኢሉ ናብ ሕክምና ከይዱ፣ ናብ ኢመርጀንሲ፣ ናብ ክፍሊ ህጹጽ ረድኤት ወይ ናብ ቀረባ ትካል ጥዕና ከይዱ፣ ንሶም እውን ድሕሪ ሪጋ ዝገብር ኮይኑ ነቲ ሕማም የላግብ እዩ ዘሎ ማለት እዩ። ስለዚ ሕጂ ነብሱ ብዝኾነ ይኹን ምኽንያት ተተናኺፉ ስለ ዝነበረ፣ ምስ ካልእ ሰብ ስለ ዝነበረ እንተ ደኣ ጠርጢሩ፣ ብቐጥታ 24 ሰዓት ን7 መዓልቲ ኣብ ሰሙን ቀጻሊ ዘሎ 11 11 11 ደዊሉ ሓበሬታ ክሓትት ኣለዎ ማለት እዩ። ሓበሬታ ይህብ። ከምዚ፣ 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 ከምዚ ምልክት ኣለኒ። ሽዑ ሓበሬታ ክወሃቦ እዩ። ኣብ ገዛኻ ጽናሕ ድዩ ክበሃል፣ ንመጸካ ኣለና ድዩ ክበሃል ሓበሬታ ክወሃቦ እዩ ማለት እዩ። ወይ ድማ ነጻ መስመር 118 እውን ክድውል ይኽእል። ስለዚ ሓይመ ኢልካ ናብ ትካል ጥዕና ምኻድ፣ ሓይመ ኢልካ ኣብ ናይ ክፍሊ ህጹጽ ረድኤት ምኻድ፣ እዚ ክተርፍ ኣሎ። ምኽንያቱ ከምኡ እንተ ደኣ ጌርና ናብ ሰባት ነልግብ ከም ዘለና ክንፈልጥ ኣለና ማለት እዩ። ስለዚ ዝሓመመ ሰብ ፍሉይ ኣተሓሕዛ ስለ ዘለዎ፣ እዚ መስመራት እዚ ገይሩ ኩነታቱ ሓቢሩ ሓበሬታ ክወሃቦ እዩ፣ እንታይ ክገብር ከም ዘለዎ ማለት እዩ። ጽቡቕ። ኣብዛ ናይ ማይ ክትጥቀስ ዝጸንሐት ዶክተር ምስ ማይ፣ ንኣብነት ሓንቲ ስድራ ካብ ገዛ ኣይትወጽእን ኣላ። ሓደ ሰብ ባኒ ድዩ ከምጽእ፣ ስቤዛ ከውጽእ፣ ሓደ ሰብ ወይ ክልተ ሰብ እንተ ደኣ ንወጺኦም፣ እቲ ኣብ ገዛ ተሪፉ ዘሎ ሰብ ብምሉኡ ነቲ ካብ ደገ ድመጽእ ክገብሮ ዘለዎ ጥንቃቐ እንታይ እዩ? ማለት እቱ ምስ በለ ኢዱ ክሕጸብ ከም ዘለዎ፣ እቲ ኣልኮል፣ እተን ዝግበራ ዘለዋ ማለት እዩ። ሕጂ ብምሉኡ እቲ ኣባል ስድራ ቤት ግን እንታይ ይገብር? ሃልኪ ናይ ማይ ብምሉእ ካብ ሳሙና፣ ብኦሞ፣ ሳሙና ጌርካ ምሕጻብ፣ ሕጂ እቲ እዚ ይፈጥሮ ኣሎ፣ እዚ ዘሎ ጸገም ክበሃል ዝጸንሐ እሞ፣ ኣብ ገዝኡ ኮፍ ኢሉ ንዘሎ ሰብሲ ልክዕ እዚ ክበሃል ዝጸንሐ ደረጃታት ከማልኦ ኣለዎ ድዩ? ተተኻኢሉ ከማልኦ ኣለዎ። ተተኻኢሉ ከማልኦ ኣለዎ። እዚ ሕጂ ጥራሕ ዘይኮነስ ኮሮና ቫይረስ ምስ ከደ እውን ንጉስጉሰሉ ክሳብ ሕጂ ዘይተዓወትናሉ መደብ ናይ ኢድ ጽሬት ኢድ ምሕጻብ እሱ ናይ ኢድ ምሕጻብ እንድዩ። እዚ ኣብዚ ብዝከኣል ክግበር ዝሓሸ ማለት እዩ። ግን እንተ ደኣ ዋሕዲ ማይ ኣለን፣ ግን ቁሩብ ማይ እንተ ደኣ ኣለን፣ ነተን ቁሩብ ማይ መን ይጠቐመለን እንተ ደኣ ኮይኑ ትሕቶ፣ እቲ ወፂኡ ዘሎ ቅድሚ ካልእ ነገር ምትንኻፉ ክጥቀመለን ዝሕቶ የብሉን ማለት እዩ። ስለዚ ናይ ቀዳምነት ሕቶስ፣ ቀዳምነት ሲ መን ቀዳምነት ንውሃብ እንተ ደኣ ኢልናስ፣ እቲ ብደገ ዝመፅእ ዘሎ ሰብ እዩ ሓደጋ ሒዙልካ ክመፅእ ዝኽእል። እሱ ክሕፀብ ኣለዎ ማለት እዩ። ተተኻኢሉ ግን ኩሉ ሰብ ክሕፀብ፣ ኩሉ ኣቕሓ ክሕፀብ ዝበለፀ ምዃኑ ሕቶ የብሉን ማለት እዩ። ፅቡቕ። ስለዚ እቲ ሓደ ሰብ በዚ ሕማም እዚ ንኸይልከፍ ወይ ዕድል ናብ ካልኦት ንኸየመሓላልፍ ክገብረን ዘለዎ ጥንቃቐታት ጽቡቕ ጌርካ ተንቲንካ ገሊጽካየን ኣለኻ ዶክተር ምስማይ። 4 ደቂቕ ወይ 3 ደቂቕ እየን ተሪፈናና ዘለዋ። ዝያዳ ጸቒጥካ ክትዛረበላ ዝደሊ ግን እዚ ዝግበር ዘሎ ዘይድለ ምንቅስቓስ፣ ኣብ ገዛውትኻ፣ ኣብ ኣፍ ደገኻ፣ ኣብ ገዛ ሰልችይዎ እቲ ሰብ ኣብ ደገ ማርሻቤቶ ኮፍ ኢልካ ምዕላል፣ ኣብ ዓበይቲ፣ ኣብ መንእሰያት፣ ኣብ ኩሉ ስቲል ንሪኦ ኣለና እሞ፣ ብኸምዚ ኣገባብ እንተ ደኣ ቀጺልና እንታይ እዩ እቲ ተኽእሎ? ኩሉ ሰብሲ ሓላፍነት ክወስድ ከም ዘለዎ ዝያዳ ክትገልጽዋ ተትገልፅዋ ብሽም ሚኒስትሪ ጥዕና ፅቡቕ ነይሩ። እዚኣ ሕጂ እዛ ሓባራዊ ሓላፍነት ኣለና፣ ውልቃዊ ሓላፍነት ኣለና፣ ብደረጃ ሃገር ሓላፍነት ኣሎ፣ ብደረጃ ህዝብን ብደረጃ መንግስትን ማለት እዩ። ሕጂ ውልቃዊ ሓላፍነት ክንብል ከለና ንክልተ ክንሓስብ ኣለና። ሓደ ቅድም ቀዳድም ነብስኻ ምክልኻል፣ ንነብስኻ ካብቲ ሓደጋ ክትከላኸል ኣለካ ማለት እዩ። ካልኣይቲ ከዓ ምስኣ ኣልጊብና ንካልኦት እውን ሓደጋ ዘይምዃን ማለት እዩ። ስለዚ እንተ ደኣ እዚአን ክልቲአን ኣለን ሕጂ ስለምንታይ እዩ መንግስቲ ኣብ ገዛኹም ተዓቀቡ፣ ካብ ገዛ ኣይትውፅኡ ዝብል? ኩሉ ሳዕቤን ናይቲ ካብ ገዛ ዘይምውፃእ፣ ሳዕቤን ናይ ትካላት ምዕፃው፣ ሳዕቤን ናይቲ ኣፍራይነት ኣብ ኩሉ ኣፍራይ ዝኾነ ትካላት ደው ምባል፣ ኣፍራይ ዝኾነ ህዝቢ ከፍሪ ዘይምግባር እኮ ፍሉጥ እዩ። ግን ዋግኡ እንታይ እዩ እንተ ኢልካ ህይወት ስለ ዝኾነ እዩ ማለት እዩ። ክስገር ስለ ዘለዎ እዚ ማለት እዩ። ስለዚ ነዚ ኩሉ ከፊሉ፣ ነዚ ኩሉ እንዳተረድአ መንግስቲ ነዚ ክእውጅ ከሎ ኣገዳስነቱ ኣዝዩ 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 ልዑል ስለ ዝኾነ እዩ። ሕፅረት ማይ ኣሎ ንብል ኣለና፣ እዚ ሕፅረት ኣሎ፣ እዚ ሕፅረት ኣሎ ንብል ኣለና። ናይዚአን ዓብላሊት እንታይ እያ? እንተ ደኣ ተፋናቲትና እንታይ ነጉድል ኣለና? ኮን ደኾን እቲ ናይ ምብካል ኮን ደኾን እቲ ሓደጋ ነንክለና ማለት እዩ። ስለዚ ኣብ ካልእ ጎደለት እንተሎ ሽዑ ነቲ ሃጓፋት ይምልኣልና ማለት እዩ። ንኣብነት ዝበልናዮ ኣብ ገዛኻስ ከምቲ ዝድለ ብዙሕ ግዜ ክትሕፀብ እንተዘይከኣልካ፣ ኩሉ ኣቑሑት ከተፅርዮ እንተ ደኣ ደይከኣልካ፣ ናይ ማይ ፀገም ክሳዕ ዝፍታሕ ወይ ካልእ ሕፅረታት ክሳብ ዝፍታሕ፣ እዚ ሓደጋ እዚ ብምንታይ ንክሎ እንተ ደኣ ኢልናስ፣ ካብ ገዛኻ እንተ ደኣ ወፂእካ፣ ደይወፂእካ እቲ ሓደጋ ጥፊእካ ኣለኻ ማለት እዩ። እታ ገዛኻስ ብክልቲ ኣይኮነትን። ስለዚ ካብ ገዛኻ እንተ ደኣ ደይወፂእካ ሽዑ ንኣገዳሲ ዝኾነ ነገር ዝወፅእ ሰብ ክህሉ ከሎ ንዕኡ ዝኸውን ማይ፣ ንዕኡ ዝኸውን ሳሙና ሕጂ ይውሕደልና ኣሎ ማለት እዩ። ስለዚ እታ ምፍንታት ወሳኒት እያ። ምኽንያቱ ኣብ መወዳእታ ካብ ሰብ ናብ ሰብ ክመሓላለፍ ከሎ ብምቅርራብ እዩ፣ ጥቓን ጥቓን ብምዃን እዩ። ስለዚ እንተ ደኣ ኣብዛ 10 ሕሙማት ሃልዮም፣ እዞም 10 ሕሙማት እንዳላብዑ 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 ክኸዱ ዝኽእሉ ዕድል ዝረኽቡ እንተ ደኣ ኣብ ጥቕኦም ሰባት ሃልዮም እዩ። ልዕሊ ሜትሮ እንተ ደኣ ኮይኑ ዋላ ምድሪ እውን እንተወደቀ እቲ ቫይረስ ኣብ ውሽጢ ሰዓታት ክጠፍእ እዩ። ስለዚ ኣይፀንሕን እዩ ማለት እዩ። እታ ቀንዲ ቁልብ ከነብላ ንኽእል፣ ከሕምም ዝኽእል መጠን ቫይረስ ክንቆልበላ ንኽእል ካብ ትንፋስ ናይቲ ሰብ እያ። እታ ካብ ትንፋስ ናይቲ ሰብ ከዓ ብምንታይ እያ እንተ ደኣ ኢልና ብምቅርራብ እያ። ስለዚ ምቅርራብ እንተ ደኣ ወጊድና፣ ምትእኽኻብ እንተ ደኣ ኣወጊድና፣ እቲ ካልእ ሕጂ ሃጓፋት ክምልኣልና ትኽእል እያ። እዚ ኣገዳሲት እያ ማለት እዩ። ስለዚ ትምህርቲ ምዕፃው ማለት ተምሃሮ ኣብ ገዝኦም ኮይኖም ተኣኻኸቡን ይፃወቱን ማለት ኣይኮነን። ስራሕ ምዕፃው ገዛኻ ወዓል ማለት ተኣኻኺብካ ኮፍ ኢልካ ምባል ኣይኮነን። ስለዚ ብዙሕ ዝረአ ዘሎ ሓቢርካ ኣብ መንገዲ ብዙሓት ኮይንካ ምኻድ፣ ንቡንን ንሻህን ተዓዳዲምካ ኮፍ ኢልካ ምስ ጎረባብቲ። ምስ ጎረባብቲ ኣብ ናይ ቡን ሰዓታት ምትእኽኻብ፣ ሓባራዊ ናይ ኣካላዊ ምንቅስቃስ ድዩ፣ ሓባራዊ ናይ ጸሎት መደባት ድዩ፣ ሓባራዊ ናይ ዕላል መደባት ድዩ፣ ዝኾነ ሰባት ደኣኻኽብን ደቀራርብን ነገር ደው ክብል ኣለዎ። ቤተክርስትያናት ደው ኢሉ፣ ናይ ቤተክርስትያናት ጸሎት በቲ ዝተዋህበ መደብ፣ ብስሩዕ መደብ፣ ብውሑዳት ኣብ ውሽጢ ኮይኖም እሶም እውን ተፈናቲቶም ይግበር ኣሎ። ስለምንታይ እንተ ደኣ ኢልና፣ ስለምንታይ እንተ ደኣ ኢልና፣ እቲ ናይቶም ሰባት ኣብቲ ቤተክርስትያን ምትእኽኻብ ዘምፅኦ ፀገም እዩ ማለት እዩ። ስለዚ ንዕኦም ገዲፍና እንተ ደኣ ተኣኻኺብና፣ ብሓንሳእ ኣብ ገዛና ኮይንና ጸሎት ንገብር ኮይንና፣ ንተኣኻኸብ እንተ ደኣ ኮይንና፣ እዚ ንባዕሉ ዓቢ ጸገም ክፈጥር እዩ ማለት እዩ። ካህናት ውሑዳት ኣብ ቤተክርስትያን ውሑዳት ኮይኖም ይቐድሱ ተባሂሉ፣ ሰባት ናብ ቤተክርስትያን ኣይኺዱ ተባሂሉ፣ መስቀሎም ን50 ሰብ ከሳልሙ ዝውዕሉ እንተ ደኣ ኮይኖም ገዛ ገዛ ከይዶም፣ ስለዚ ነዛ መስቀል እዚኣ ከ ብኣልኮል ገይሮም ይውልውልዋ ድዮም? ኣብ ኣፍ ናይቲ ሰብ ኣልጊቦም ተመሊሶም ኣብ ካልእ ኣፍ፣ ተመሊሶም ኣብ ካልእ ኣፍ። እዚ ሕጂ ኣብ ከተማ ነኪሎ፣ ኣብ ሃገረ ሰባት ግን ገና ከምኡ ከም ዘሎ ንሰምዕ ኣለና ማለት እዩ። ገና ከምኡ ከም ዘሎ ንሰምዕ ኣለና። እዚ ሕጂ ጥንቃቐ ዘድሊ ነገር። ስለዚ ዝኾነ ምትንኻፍ ካብ ሰብ ናብ ሰብን ምቅርራብን ክተርፍ ክኽእል ኣለዎ። ብውሑድ መጠን እቲ ቦታ እንተ ደኣ ክፉት ኮይኑ፣ እዚ ናይ ምሸት ብእግሪ ምጉዓዝ ሕጂ ብእግሪ ምኻድ ዝድገፍ እዩ። ዝድገፍ ክበሃል ከሎ ግን ኩሉ ሰብ ኣብ ጽርግያ ይውጻእ ማለት ኣይኮነን። ኩነታት እንዳረኣኻ በይኑ ኣብ ዘሎ ጽርግያ እንተኸድካ ጸገም የብሉን። ምኽንያቱ እቲ ብእግርኻ ምኻድ፣ እቲ ኣካላዊ ምንቅስቃስ ንብዙሕ ነገር ረብሓታት ስለ ዘለዎ ማለት እዩ። ኩነታት እንዳረኣኻ እንዳገምገምካ ክኾን ኣለዎ። እንተ ደኣ ብዙሓት ሰባት ርኢኻ ምስኦም ክትሕወስ የብልካን፣ መባዝሕቶ ክትከውን የብልካን። ንዕኦም እንተኽኢልካ ንዕኦም ዓገብ ምባል፣ ካብኡ ተረፈ ነብስኻ ምእካብ ማለት እዩ። ስለዚ ሓላፍነት ናይ ኩሉ ዜጋ እዩ። እዚ ንመንግስቲ ጥራይ ዝግደፍ ኣይኮነን። ከምኡ እውን በዚ ኣጋጣሚ እዚ ነቶም ኣብ ዝተፈላለየ ቦታታት ናይ ጥዕና ኣብ ሆስፒታላት ዘለዉ ክኢላታት ጥዕና ማለት እዩ፣ ዶክተራት፣ ሓካይም፣ ስታፋት፣ ነርሳት፣ ኩሎም እዚኦም ብጣዕሚ ልዑል ምስጋና ይግብኦም እዩ። ከምኡ እውን ንሕና ነፍስና ነመስግን። ዜና እውን እዚ ዝግበር ዘሎ ስራሓት ልክዕ ካብ ገዛና ወፂና ኢና ከምቶም ሓካይም ንሰርሕ ዘለና። ንኩሎም ኣባላት ዜና እውን ልዑል ምስጋና ይግባእ እዩ። ስለዚ ኩላና ብሓባር እንተሰሪሕና፣ ብሓባር ተፀዒርና፣ እዚ ሕማም እዚ ካብ ሃገርና ነጥፍኣሉ ግዜ ነዊሕ ኣይክኸውንን እዩ። እቲ ክጥቀስ ዝፀንሐ ለበዋ ናይ መወዳእታ ግን ናይ ብሓቂ ንትግባሪኡ ኩሉ ሰብ ብሓላፍነት ክሰርሕ ክኽእል ኣለዎ። ዝመፅእ ዘሎ ሰሙን ብኻልእ ኣርእስቲ ክንራኸብ ተስፋ ንገብር። ክሳብ ሽዑ ሰሰናዩ ንኩልና። ዶክተር ምስማይ፣ ደጊመ ብስም ተኸታተልቲ ዶክተራት ኣብ ስቱድዮ የመስግነካ። ኣብዚ ትገብርዎ ዘለኹም ስራሕ ድማ ዓወትን ኣሳልጦን ንምነ። የቐንየልና። እሞ ዝኸበርኩም ተኸታተልትና ብዛዚምና ኣለና። ደሓን ቀንዩ። ናይስ።